ሰላም ሰላም ሰላም፣ ከመይ ትኾኑ? ታዲያ ሓንደ ቀኒኹም መፂናኩም ከዓ ከምቲ ልሙድ ኩሉ ሻዕ ዊክ ኤንድ ኣፅዕቕና ነብል። ሕጂ ከዓ ዓርቢ፣ ቀዳም፣ ሰንበት ብተደጋጋሚ no more down, right? ስለዚ ኣብዛ ናይ ሎማዓንቲ ነቕርባ ትምህርቲ ወይ ከዓ ክላስ ብሓንሳብ ንመሃራ ብዝያዳ ነቲ መንእሰይ እያ። So ካብ ሕቶ ናይ ተኸታተልቲ ዝመፀት እያ። ስለዚ ክሳብ እታ ቪድዮ ትውድእ ክትሰምዕዋ ወይ ከዓ ፅን ኢልኩም ክትመሃሩ ደስ ይብለና። ሕቶ ተልዩ ከዓ ሕቶ ኣብ ታሕቲ ኣብ ኮመንት ተሰዲድኩምና ከዓ ክንምለስ ኢና። So ክሳብ ካልኩሌሽን ኣለና። ኩሉ ሻዕ እቲ በዚ ክላስ በዚ ሓበሻ ኤዱኬሽን ዝቐረበ ኣሕዋት ካልኩሌሽኑ ምስቲ ፎርሙላ እዩ ዝመፅእ፣ ካብቲ ተመክሮ ዝመፀ ናይ ትምህርቲ እዩ። So ክሳብ መወዳእታ ተኸታተልና። ክሳብ ሰባት ዝእከቡ ከዓ ቁሩብ እስኪ መዘናግዒ ክንገብር ንእሽተይ ብጣዕሚ ደስ ዝብለካ ሙዚቃ እያ። Let's get it back. ጎርዞ ጓል ኣኺለ መጻምዲ ደልየ፣ መርዓት ዓዲ ኸይደ ጋመይ ተቖኒነ ኩሕለይ ተዃሒለ፣ የማን ጸጋም ተልኩ ሓደ እኳ ደየለ፣ ትርፎ ምርኩስ ሒዙ ገዝኡ ዝእሳለ፣ ገለ ጸሓይ ጥመ ትርፎ ምርኩስ ሒዙ ገዝኡ ዝእሳለ፣ ገለ ጸሓይ ጥመ። ተምትም ኢሉ እንዲ ግዲ ፋሕ ኢሎም ደቂ ዓዲ፣ ፋሕ ኢሎም ደቂ ዓዲ፣ በቲ ዘይብሉ ኽርዓት ዋና ዘይብላ መርዓት ከምኡ እያ ኮይና ግዲ። ወዲ ዓደይ ንዓባ ሕጊ እንዳባ ጥሒሰ ዘረይ ከይሓውሰ። በዓል ቁምጣ ስረ ጎተና ምስ ሚዶ፣ ጎተና ምስ ሚዶ፣ ካብቲ ዝኸድካዮስ ኣይትምለስን ዶ፣ ኣይትምለስን ዶ? ሸለብ ቀለብ ክበል ዕድመ ጓል ከይከስሮ፣ ዕድመ ጓል ከይከስሮ፣ ንቡር ከይፈተንኩስ ከይጽዋዕ ወይዘሮ ከይከውን በሰሮ። ሑቃ ከፊተ ከማዕዱ ጸሓይ ወጊሓ ትዓርብ፣ ኣታ ዝስ ምንባር ዲኹምሎ ካብ ምንባር ንሞት ትቐርብ። መልክዕ ጽባቐይ ሃሪፎም ካልኦት ከይዘርፉኒ፣ ውሽጠይ ይፈርሕ ስቕ ኢሉ ስኽፍክፍካ ይብለኒ። ንዓ ተመለስ ጎበዜ፣ ይነውሕ ኣሎ ዝግዜ፣ ከብደይ ናይ ካልእ ከይሓዘ። ዑና እንዳቦኻ ወሪሱ፣ ደረት ግራትካ ሓሪሱ፣ ከይዝርፈኒ መሊሱ። ሩባ ወሪደ ተሓንጊጠ ሳርማይ፣ ጥሕሮ ጥሒረ እንተረኸብኩ ማይ፣ ዋላ ትዛራ ነጺፉ ደሪቑ፣ ንሱ እውን ከማይ ደቀባት ናፊቑ። ንሱ እውን ከማይ ደቀባት ናፊቑ። ንዓ ተመለስ ጎበዜ፣ ይነውሕ ኣሎ ዝግዜ፣ ከብደይ ናይ ጓና ከይሓዘ። ዑና እንዳቦኻ ወሪሱ፣ ደረት ግራትካ ሓሪሱ፣ ከይዝርፈኒ መሊሱ። ነብሰይ ምስ ካልእ ካብ ዘመራስሓ፣ ንዓ ተመለስ ኣነ እውን ከጽንሓ። ዑና ትሕሉ ምስቶም ኣቦታታ፣ ኮይነልካ ኣለኹ ሓላዊት ግራታ። ሩባ ወሪደ ተሓንጊጠ ሳርማይ ጽሕሮ ጽሒረ እንተረኸብኩ ማይ ዋላ ትዛራ ነጺፉ ደሪቑ ንሱ እውን ከማይ ደቀባት ናፊቑ። ንሱ እውን ከማይ ደቀባት ናፊቑ። ንዓ ተመለስ ጎበዜ ይነውሕ ኣሎ እዚ ግዜ ከብደይ ናይ ጓና ከይሓዘ። ኢና እንዳቦኻ ወሪሱ ደረት ግራትካ ሓሪሱ ከይዝርፈኒ መሊሱ። ነብሰይ ምስ ካልእ ካብ ዘመራስሓ ንዓ ተመለስ ኣነ እውን ከጽንሓ። ዑና ትሕልፍ ምስቶም ኣቦታታ ኮይነልካ ኣለኹ ሓላዊት ግራታ። ወል ያ ንዓ ተመለስ ጎበዜ ትብል ኣላ። ያ ናይ ብሓቂ ከብድኻ ዝበልዕ ሙዚቃ ብትኽክል ዋላ እቲ ማይ ዛራ ከይተረፈ ነጺፉ። ኤኒወይ ናብቲ ዘየድሊ ናብዚ ናብ ካልእ ካይንኣቱ ድሓን ንግዜኡ ክንገድፎ ንዕኡ ብጣዕሚ ደስ ዝብል እዩ። ኩሉ ሰብ ይዛረብ ኣሎ ካብ ውሽጢ ዓዲ እውን ኣይደኖ ትህሉ ዶ ኣይትሃሉ እዛ ጓል ከማን ኣምላኽ ኣውፅኣያ ማለት እዩ። ኤኒወይ back to normal, back to normal። ስለዚ እዚኣ ኣሕዋት እንታይ እያ እዛ ሕቶ እዚኣ ብሰብ እያ ተሓቲታ ናብታ ሪኮርድ ከምፃልኩም እየ። ኣይ ሆፕ ትሰምዕዋ። እንታይ እያ ካብኣ ክንብገስ ደስ ስለ ትብለኒ እቲ ገሊኡ ሕቶታት ብውልቂ ክትምልሶ ዘይትኽእል ከተፅንሖ ትግደድ ነቲ ቪድዮ ክትገብረሉ ትግደድ። ባክ ከስማዓኩም እየ እስኪ ሰምዕዋ። ያ ቴንክ ዩ። ሕጂ እንታይ እዩ እሳ እያ ተመብገሲ ናይቲ ሕቶ። ሕጂ ክትሪኦ ከለኻ ስማ መን እያ ስሙ መን እዩ ብዘይገድስ ገለ ሕቶታት ከምኡ እንተልኩም ብሕልፊ ኣሕዋት ሪከርድ ጌርኩም እንድሕር ሰዲድኩሞ በቲ መሰንጀር ይኹን ብገለ ንኩሉ ሰብ ይጠቅም እዩ። ንኩሉ ሰብ ክሳብ ዝጠቅም ዝኾነ እቲ ሕቶ ሕጂ መምሃሪ ከዓ ኣብዚ ንጥቀመሉ። ሕጂ ካብኣ ተበገሰት ትምህርቲ እያ ሎማዓንቲ ክላስ ክንምሃር። ሶ ጓል 19 ዓመት ዕድመ እያ። ጓል 19 ዓመት ዕድመ እንታይ ክትገብር ቁሩብ ሓበሬታ ትደሊ ኣላ። ሕጂ ኣነ መጀመርያ ኣብዚኣ ክዛረባ ዝደለይ ፋይናንሻል ኣድቫይዘር ኣይኮንኩን፣ ኣድቫይዝ ኣይኮንኩን ክንገብር፣ ግን እንታይ ደኣ ክምህር እየ፣ ሌክቸር እየ ክገብር። ስለዚ ወዲ 19 እንታይ ክገብር ይኽእል፣ ወዲ 20 እንታይ ክገብር ይኽእል፣ ክሳብ ወዲ 30 እንታይ ክገብር ይኽእል፣ ንሱ ኢና ክንመሃር፣ ንደቅና ይኹን ዋላ ንነብስና። ንሕና ከዓ ደቂ 40 እንድሕር ኮይና ከዓ ነዚ ናይ 20 ኣይረኸብናዮን ዕድል ኣይገበርናዮን ከመይ ጌርና ዳብል ንገብሮ፣ ንዕኡ ክነርክቦ። ሕጂ ኣብ መወዳእታ ካልኩሌሽን ከርእየኩም እየ። ብጣዕሚ መሳጢት ኣዝያ፣ ካብ ዝተምሃርኳ፣ ካብ ክላስ ዝተምሃርኳ እየ ሰሪቐያ። ስለዚ ስርቂ ከዓ ሰሪቅካ ንትምህረሉ ሽግር የብሉን። ሶ ኣብ መወዳእታ ክንሪኦ ኢና። እንድሕር ኣቐዲምካ ጀሚርካዮ ነገራትን ድሕሪኡ እንተጀሚርካዮ ነገራትን እንታይ ይመስል እዩ። ሶ ናብኣ ኢና ክንኣቱ። ክሳብ መወዳእታ ክፀንሑ ደስ ይብለኒ እዩ። ካልእ ኣብ USA ትነብሩ፣ ፕሊስ፣ ኣብ USA ትከታተሉ፣ ኣብ USA ትነብሩ ዘለኹም ሓንቲ ኣላ ሕጂ ሶርስ ዝመፃትኒ፣ ንጠንቀቕ፣ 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 ንጠንቀቕ። ሕጂ እውን እዚኣ ብገለገለ ኣሕዋት መፂኣትኒ። ከምዚ ገንዘብ ዝምለስ ኣሎ፣ IRS ሂቡካ ኣለዉ፣ 10,000 ዶ 20,000፣ 30,000። Please read this, read፣ ቀዲምኩም ኣንብብዎ። ንጠንቀቕ፣ ንጠንቀቕ። What to do ምስ IRS ይኹን ገንዘብ IRS ናፃ ገንዘብ ዝበሃል የለን። ፈደራል ተሰልዐ ገንዘብ ዋላ ሓንቲ የለን። This is peoples are doing it. So እንታይ ኢና ንገብር? እንታይ እዩ ኩሉ ኣድላይ እንድሕር ኮይኑ እዚኣ ድሓን ቪድዮ ዋላ ክገብረላ ክእል፣ ግን make sure what to do. So ኣብ USA ንነብር እዚኣ ኮሊላ ኮሊላ መፂኣትና ሎማዓንቲ። So ኣፕላይ ክንገብር እዚኣ እንታይ መጀመርያ ኣንብባ፣ read it. This is the source. በቲ ዝሰደድኩምለይ ፌስቡክ ኣይኮነን። እዚኣ እንታይ እያ ዝብል ዘሎ መጀመርያ። ንስኻ ታክሲ ትእወድ እንተኾንካ፣ ታክሲ ክትከፍል እንድሕር ዘይትኽእል ኮንካ፣ ዘይከፈልካዮ ታክስታት ተልዩ፣ ንሕና ነቲ ሊን ዘሎ ባኻ እቲ ኣፕሊኬሽን ክንሕግዘካ ኢና። So there is a lot of detail። ክሳብ ዝኾነ ገንዘብ ኣይኮኑን ዝቡኻ ዘለዉ፣ ኣፕላይ ጌርካ ገንዘብ ኣይኮንካን ትረክብ ዘለኻ። ገንዘብ ዝበሃል ናይ ፌደራል ገንዘብ ዝህብ ሕጂ ኣብ ሰዓት እዚ የሎን። እዚኣ ኢንፎርሜሽን ክመሓላልፋ ደስ ይብለኒ። እንድሕር ቁሩብ ክብድ ኢላ ምርዳእ እንተ ኣብያትኩም እዚኣ ኣንቢብኩም let me know። ዋላ ንእሽተይ ሕፅር ዝበለ ቪድዮ ድዩ ዋላ ኮንፈረንስ ኮል ክንገብረላ ንኽእል ኢና። So make sure what to do. Thank you. So yeah, ናብቲ ክላስና ክንሓልፍ። ሶርሰይ በዚኣ እያ ዘላ። ይቕረታ ኣብ ማእከል ምእታወይ እዚኣ ምናልባት እቶም ኣብ USA ዘለኹም ትምልከት እያ። Okay, the best investment under the age of 30፣ ንትሕቲ ዕድመ እግር እያ ዘለኹ። እዚ ግን I don't mean just መበገሲ ናይዚ ሓፍትና ስለ ዝኾነ ካብ እየ ተበጊሰ። ንሳ ጓል 19 ዓመት እያ። ኣነ 40 ክብሎ ክእል፣ 50 ክብሎ ክእል። እንታይ ኢኻ ትገብሮ? ዳብል ኣካይዳ ኢኻ ትቐይድ። እቲ ቀንዲ እንታይ እዩ? በዚያ ጥቕሲ እዚኣ ክጅምር ኣሕዋት። So ኩሉ ሻዕ ንብሎ እዩ፣ ብኣፍና ንዛረቦ እዩ። እዚ ወረን ባፈት እቲ ኣዝዩ ፍሉጥ ሰብ እዩ፣ ኩልኹም ትፈልጥኹም። ብስታክ ማርኬት ወዲ 10 ዓመት ምስ ኮነ ዝጀመሮ እዩ። That's why ናብዚ ምፂና ዘለና። ኣብዚ ሰዓት እዚ ልዕሊ 120 ቢልዮን within ቢልዮን ወናን ኣሎ። ኣብ ምንታይ እንተልኩምኒ፣ mostly ኣብ ምውፋር ናይ ስታክ ማርኬት ዝዓበየ ሓይሉ። ሕጂ ናብ ኮርፖሬት ናብ ካልእ ካልእ ተሰጋጊሩ ኣሎ፣ ብዙሕ ኣሰት ኣለዎ። ግን ሰብ እዚ ራይ ወዲ 10 ዓመት ኮይኑ እንዳጀመረ፣ ወዲ 7 መፂኡ፣ ወዲ 8፣ anyway እንዳሸቀጠ እንዳበለ እዩ ጀሚርዎ። ነዚ mostly ኣብ ስታክ ማርኬት እዩ። ልዕሊ 120 ቢልዮን ወናኒ ኣብ ሰዓት እዚ on average ማለት እዩ። So ብንእሽቲ ዝጀመሩ እዩ። Simple። ቅድሚ ሕጂ እውን ኢለ ነይረ፣ ወዲ ክንዲዚ ዓመት ዝኾነ ክንዲዚ ነይሩ፣ ወዲ ክንዲዚ ዓመት ዝኾነ ክንዲዚ። ብዙሓት ሰባት ይብልዎ እዮም፣ ብዙሓት ፋይናንስ ዝምህሩ። ነዚ ሰብ እዚ ዘየበግሶ ሰብ የለን። So ኣብነት ሓደ ካብኡ ማለት እዩ። So ካልእ ከዓ ብዙሓት ኣለዉ፣ ክንዲ እዚ B ስለ ዝኾነ እምበር ብዙሓት M ኣለዉ። ሚሊዮነራት ከዓ ብዙሓት ኣለዉ፣ 200፣ 300፣ 400፣ 500 ዝውንኑ ከዓ መዓዝ ዝኾኑ ኣለዉ ማለት እዩ። So never depend on a single income. Make an investment to create a second source. እንታይ እዩ ዝብለና ዘሎ ወረን ባፈት ኣብዚ? ኣብ ሓንቲ ኢንካም ኣሕዋት፣ ኣብ ሓንቲ ኣታዊ፣ ኣብ ሓንቲ ኣታዊ፣ ኣብ ሓንቲ ኣታዊ ኣይትመርኮሱ። ኣብ ሓንቲ፣ let's say እንድሕር ኣነ ሸቃላይ ኮይነ፣ ኣነ እንድሕር ሸቂለ ታክሲ ሰሪሐ ዝኣቱ ኮይነ፣ እቲ ኡበር ታክሲ ማለት እዩ፣ ታክሲ ና ታክሲ ቀረፅ ታክሲ ማለት እዩ፣ ዝውር እንድሕር ኮይነ ኣብኣ ጥራይ ዲፐንድ ክኸውን የብለይን። ሓንቲ ኢንካም ክትህልወካ የብላን እያ እታ ዕላማ። ኣብዛ ቻነል እዚኣ ትመፁ ናይ ለውጢ ናይ ፋይናንስ ትደልዩ ሰባት ኢኹም። ናይ ለውጢ ፋይናንስ ትደልዩ ሰባት ክሳብ ዝኾንኩም ከዓ ኣብ ሓንቲ ኢንካም ኣየዋፃኩምን ኮፍ ክትብሉ። Either ኢንቨስትመንት ክህልወካ ኣሎ፣ whatever ካልእ ንግዲ ክህልወካ ኣሎ፣ ኦንላይን ክህልወካ ኣሎ፣ whatever ዝኾነ ንስኻ ክሪኤት ክትገብር ክትክእል ኣለካ። እታ ዕላማ እንድሕር ናይ ለውጢ ገንዘብ፣ እንድሕር ናይ ለውጢ ፋይናንስ ትፅበ ኣሊኻ ማለት እዩ። ኣብ ሓንቲ ኣታዊ ክትፅጋዕ ይብልካ። እንድሕር ኣነ ወፊረ 20 ቅርሺ ንሰዓት እንድሕር ዝኽፈል ኮይነ፣ ወላ 50 ቅርሺ ይኸፍል፣ ኣነ just ነርስ ይበሎ፣ ወላ 50 ቅርሺ ንሰዓት እንድሕር ይኽፈል ኮይነ፣ no, that's not enough። ኣብዚ ቻነል እዚ እንድሕር ኣልየ፣ ብሕልፊ ኣብ ሓበሻ ኤዱኬሽን እንድሕር ይከታተል ኣልየ፣ ንሱ ይኮነን ሓበሻ ኤዱኬሽን ዝብል። How do you change this? How፣ ከመይ ጌርካ ኢንካምካ ትዕቢ፣ ከመይ ጌርካ ለውጢ ተርኢ ማለት እዩ። ለውጢ ብነብስኻ፣ ለውጢ ብሕብረተሰብካ እዩ ዝርኢ እዚ ቻነል እዚ። ስለዚ ሓንቲ ኢንካምካ ኣነ በታ ዝተነበርኳ ክኸይደ ኣብኣ ጥራሕ እያ ኣታዊ እየ እንድሕር ኢልካ ትነብር ኮንካ ግዜኻ ኣይተጥፍእ ኣብዚ ቻነል እዚ my friend። ማለት ኣየድልየካን። ኣብ ካልእ ካርአ ናብ ካልእ ፊልድ ኣለካ ወይ ከዓ ናብቲ ትኣምነሉ ወይ ከዓ ናብቲ ደልዮ ክትመሃር ኣለካ። ኣብዚኣ ትመፅእ ግን ለውጢ ናይ ፋይናንስ ኢና። So ተለዊጠ ማለት ዓብዪ ለውጢ ኣለኒ ማለት ወይ ከዓ ካልእ ኣይኮነን። ዝኾነ ሰብ ኣብዚ መፂኡ ክምህር ከሎ ከዓ ኣነ just ስለ ተምሃርኮ ጥራሕ እየ ዝምህር ዘለኹ። ትገብር ኣለኻ ዶ? Yes, I'm working hard. So ሓንቲ ጥራሕ ኣታዊኻ ክትህሉ ይብላን። ብውሕዱ ካብ ክልተ ንላዕሊ ክኸውን ኣሎ ኣታዊኻ ይብለካ ዘሎ። So ኢንቨስትመንት ግበር ማለት ብሕፅር ዝበለ። So እዚ ንእሽተይ ዓመት ንስኻ እዋይ ዘለኩም ዕድመ ደስ ክብለኒ ወደቂ 20 ዓመት እስኪ ክንዛረብ ኣኹም። ክንዳይ ክሳብ ትኾኑ? ኣነ ልዕሊ 40 ዓመት እየ። ክሳብ ክንዳይ ዝኸውን 20 ዓመት ኣለኩም ብሕጂ። 20 ዓመት ኣነ ወዲ 20 ዓመት ኮይነ ነዚ እንተዝፈልጦ ነይረ፣ ወዲ 20 ገለን ኣትየ ኣለኹ ብዛ ዓዲ by the way፣ ኮይነ እንተዝፈልጦ ነይረ እንታይ ምገበርኩ ማለት እዩ? እንተዝመሃሮ ነይረ፣ ከምዚ ገይሮም ዝምህሩ እንተዝረኽቡ ነይረ ሲ እንታይ ምኾንኩ ብሕጂ? በዓል ተስላ ክመፅእ ከለኹ ሲ I think so ውሕድ ነይሩ፣ ልዕሊ በቃ ኣቃርሽ ነይሩ። ን 2008 ኣነ ብዛ ዓዲ መፅየ ማለት እዩ። ኣቃርሽ ነይሩ በዓል ተስላ ንሓንቲ ሸር ክትገዝእ። So we don't know ስታክ እንታይ። ሽዑ እንተንዋፈር ነይራ፣ ሽዑ እንተነምፅኦ ነርና፣ ልዕሊ 14 15 ዓመት ጌርና ኣለና ኣብ USA፣ እንታይ ምኾነ ነይሩ? ኣብ ሰዓት እዚ እንታይ ምኾንና ማለት እዩ? ኣይፈለጥናን ኣይተምሃርናን፣ right? ሕጂ ግን ይመሃር ኣሎ። So ዕድመኻ ወሳኒ እዩ። ዕድመኻ ክብል ከለኹ ግዜ ኣለካ። Time is the most important income. This time is equal to income. ኣታዊ እዩ። በቃ ገንዘብካስ ኣታዊ እዩ። ምስ መን? እዚ ኮምፓውንድ ኢንተረስት ዝበሃል ናይ ገንዘብ ገንዘብ ዝወልድ፣ ናይ ወለዳት ደወለደ እንዳወለደ እንዳወላለደ ዝኸይድ ክንሪኦ ኢና ኣብ መጨረሻ። እሲ ኢምፖርታንት እዩ። ሓንቲ ኢንቨስትመንት 5 ቅርሺ 5 ዓመት ጸኒሓ ወለድ ዋላ 11 ፐርሰንት ሬት ኦፍ ሪተርን ተመላሲ ተሃልዋን 15 ዓመት ጸኒሓን ዓብዪ ፍልልይ እዩ። ብጣዕሚ ልዕሊ ዳብል እዩ ተመላሲ። 5 ቅርሺ እየ ዝብለኩም ዘለኹ። ስለዚ ታይም ኢዝ ኢምፖርታንት። ኣቐዲምካ ክትጅምሮ፣ ቀልጢፍካ ክትጅምሮ፣ ይንኣስ ይብዛሕ ይውሓድ፣ 100 ይኹን 200 ይኹን 300 ይኹን ብዓቕምኻ ዋላ ቃርሽ ስለ ምንታይ ንመን እዩ ከኣ ጽቡቕ? ነቲ ኮምፓውንድ ኢንተረስት። እንታይ ኢልዎ እዚ ንኮምፓውንድ ኢንተረስት ወንደር ዝኾነ እየ። መበል ሻሙናይ ቁፅሪ ዝሓዘ ኣብ ዓለምና ወንደር ዝኾነ እዩ ኮምፓውንድ ኢንተረስት ማለት እዩ። ሶ መበል ሻሙናይ ካብቶም ኣብ ዓለምና ሲ ኣገረምቲ ትብሎም ነገራት ወይ ከዓ ፍሉያት ዝበሃሉ ነገራት መበል ሻሙናይ ደረጃ ዝሓዘ እዩ ኮምፓውንድ ኢንተረስት። ዳትስ ዋይ እንታይ ነቲ ገንዘብ እንዳዓበየ ዝኸይድ ናይ ባዕሉ ሲስተም ማለት እዩ። ሶ ታይም ቁፅሪ ሓደ እዩ ሓዊ። ታይም ክብል ከለኹ ወዲ 20 ዓመት እንድሕር ኣሊኻ ሕጂ 500 ንወርሒ ግበር ኣይብለካን እየ። ዋላ ንምንታይ 50 ቅርሺ ዘይትገብር ንወርሒ? ሶ ካልእ ቁፅሪ ሓደ ንጅመራ ኤዱኬት ዮርሰልፍ ኣሕዋት። ታይም ኢና ኣለና። ታይም ኣገዳሲ ምዃኑ፣ ግዜ ኣገዳሲኻ ምዃኑ ፈሊጥና ኢና። ግዜ እንታይ ኢና ዘለና? ሕጂ ወዲ 19 ምሽኻ ናይዚ ሓፍትና ስደትና ጓል 19 እያ ምሽ? በቃ ራይት ኣወይ ኣካውንት ከፊታ ክትጅምር ኣለዋ ሕጂ ብዝመስላ ንዓ ማለት እዩ። ክንደይ? ዋላ 20 ቅርሺ ይኹን ኣብ ወርሒ፣ ዋላ 50 ቅርሺ ይኹን ኣብ ወርሒ ብዓቕማ። ሶ ድሕሪኡ እንታይ እያ ክትገብር ዘለዋ እዛ ሰብ እዚኣ? ማዕሮ ማዕሮ እዚ ከይድካ ኤዱኬት ዮርሰልፍ ኣሕዋት፣ ክትመሃር ክትክእል ኣለካ። I'm not saying ደስበለ ማስተር ኣለዎ፣ PhD ዲግሪ ኣለዎ፣ ዓንደ ብርሃን ፕሮፌሰር ይኮንኩ ዝብል ዘለኹ። You don't have to። እንተደሊኻዮ ጽቡቕ፣ እንተዘይደሊኻዮ ግን ከምኡ ይኮንኩ ዘለኹ። ኤዱኬት ዮርሰልፍ ክብል ከለኹ ንነብስኻ ተምሃር። ንምንታይ ኣብዚ ቻነል ኤዱኬሽን ድሕር ኣሊኻ ሃው ቱ ኢንቨስት፣ ምክንያቱ መጀመርያ ኢንቨስትመንት ትገብሮ ኣብ ነብስኻ እዩ። You gotta educate yourself። እንታይ ኢኻ ኤዱኬት ትገብራ? ንኣብነት ፋይናንሻል ክትምህር ኣለካ። ኣታዊኻ፣ ወፃኢኻ፣ እንታይ እዩ ገንዘብ፣ ከመይ እዩ ክትምህር ኣለካ። ብመፅሓፍ ምንባብ ድዩ፣ ብካልእ ነገር ሓደሽ ምፍታን ድዩ፣ ኔትወርክ ፈጢርካ ድዩ፣ ምስ ሰባት ምስ ፋይናንስ ዝምህሩ ድዩ፣ ማለት ብዙሕ ነገር ደረጃታት ጌርካ ንመን ክትመሃር ኣለካ? ነዞም ሰለስተ ነገር እዚኣቶም። ብዛዕባ ፋይናንስ እየ ዝዛረብ ዘለኹ ኣነ። ብዛዕባ ቢዝነስ ክትፈልጥ ኣለካ። ኣምና ቢዝነስ ክንድዚ እዩ፣ ከምዚ እዩ፣ ከምዚ እዩ፣ ውሽጡ ከምዚ እዩ ኣይኮንኩም ዘለኹ። ጀስት ኦቨርኦል እቲ ብሮድ ቤዚክ ዝኾነ መሰረት ክህልወካ ከሎ፣ ሓንቲ ግሮሰሪ ክጅምራ ክንደይ ገንዘብ የድልየካ? እታ ግሮሰሪ ሸይጥኻ ክንደይ ከተምፅእ ትኽእል? ክንደይ ክትከስብ ትኽእል? ከሲብካ ኸ ክንደይ ንገዛ ክራይ ክትከፍል ትኽእል? ክንደይ ሰራሕተኛ ክትከፍል ትኽእል? ክንደይ ንካልእ ዩቲሊቲስ ክትከፍል ትኽእል? ሶ ኣብኡ ትረኽቦ ኔት ፕሮፊት ክንደይ ይኸውን? እንታይ ክትገብሮ ትኽእል? ሲምፕል ወርድ። ኢንቨንተሪ ወይ ከዓ ንብረት ናብኡ ከመይ ገይረ ክመፅእ ይኽእል? ንኣብነት ብዛዕባ ቢዝነስ ኢና ዘለና። ወይ ከዓ ኦንላይን ቢዝነስ እንድሕር ኣሊነ ክንደይ ማልያታት ክሸይጥ ይኽእል? ካብ ወልማርት ኣምፂአን ኣብዚ ናተይ ፕላትፎርም ክንደይ ክሸይጥ ይኽእል? ካብ ወልማርት እንድሕር ብ5 ቅርሺ ዘምፅኣለይ ሓንቲ ማልያ ሓበሻ ዝፈትዋ እንድሕር ኮይኑ ኣብ ናተይ ኣላልየ ብ7 ቅርሺ ክሸጣ ይኽእል እዩ። ያ 2 ዶላርስ ፕሮፊት ገይረ ኣለኹ፣ ራይት? ከመይ ገይረ እዚ ኩሉ ስታይል ዝገብሮ? እዚ ቢዝነስ እዩ፣ ኤቭሪቲንግ ቢዝነስ። ሶ ቢዝነስ፣ ቢዝነስ፣ ቢዝነስ ክትመሃር ኢምፖርታንት እዩ። ሓበሻ ኤዱኬሽን ዘለና ስታክ ማርኬት ክትመሃር ኣገዳሲ እዩ። ኣምና ኦፕሽን ፍለጥ፣ ማርጂን ፍለጥ፣ ካልእ ዲፕ ፍለጥ፣ ከምዚ ግበር ፍለጥ፣ ትሬዲንግ ኣይኮነን። ኖ፣ ጀስት ላዕሊ ላዕሊ እንታይ እዩ ነገራቱ፣ እቲ ላህመት ላህመት እንታይ እዩ ክትፈልጦ ክትክእል ኣለካ። ሪል እስቴት እንታይ እዩ? ሪል እስቴት ከዓ እንታይ እዩ? እዚ ኩሉ ኣብዚ ሰለስቲኡ እንድሕር ተዋፊርካ ኣሕዋት፣ ስታክ ክብል ከለኹ ኣብ ኢንክሉድ ስታክ በዓል ክሪፕቶ ኣሎ። ኣምና ሊሚን ገድፈ ይኮንኩ ዘለኹ፣ ጀስት the same style, the same ኣካይዳ ክሳብ ዝኾነ ጥራሕ እየ ዘይገድፎ ዘለኹ እምበር፣ ኣብዚ ኩሉ ነገር እንድሕር ተማሂርካ፣ ካብዚ እንድሕር ተማሂርካ፣ ኤዱኬሽን እንድሕር ጌርካ ንነብስኻ ኣብዚ ነገራት እዚ፣ ዳሰል ኖ ኮሽን፣ ፅባሕ ንጎ ኖ ኮሽን። እንድሕር ከድና ኣበይ ኣብዚ ዘለዉ ሰባት ጥራሕ ዓለም ዘመሓድርዋ ዘለዉ፣ ማይ ፍሬንድ። ኣብዚ ዘለዉ፣ ኣብዚ ንብሎ ዘለና ወይ ብቢዝነስ ዝኸዱ እዮም፣ ወይ ስታክ ዝኸዱ እዮም፣ ወይ ሪል ስቴት ዝኸዱ እዮም፣ ወይ ከዓ ዝኾነ ክሬት ዝገብሩ እዮም። ቢዝነስ ከዓ ኣብዚ ከዓ ኢንተርፕረነርስ ከዓ ቢዝነስ ኣብ ውሽጢ ኢኻ ትእትዎ። ቢዝነስ ንኩሉ ዘማልአ እዩ። ትራክ ድራይቨር ቢዝነስ ኢኻ፣ ኡበር ድራይቨር ቢዝነስ ኢኻ፣ መፅሓፍ ትፅሕፍ ተዳሊኻ ኣብኡ ሰልፍ ኤምፕሎይ ኮንካ ቢዝነስ ኢኻ ክሬት ጌርካ ዘለኻ። ኤቭሪቲንግ፣ ሓንቲ መብራህቲ እንድሕር ፈጢርካ ኣብቲ ቢዝነስ ኢኻ ኣቲኻ ዘለኻ፣ ምስ ፈጠርካያ ትሸጣ ኣለኻ። ኢንክሉድ ኤቭሪቲንግ ማለት እዩ። ሶ ኣብዚ ዘሎ ኢና ዓለም ዘመሓድራ ዘሎ፣ በዚኣ ትነብር ዘላ። ሶ ቤዚክ መሰረት ናይዚ ፊልድ ክህልወካ ክኽእል ኣለዎ። ኤዱኬት ዮርሰልፍ። and then education about financial thing ብዛዕባ ቢዝነስ፣ ስታክ and real estate። ካልእ እንደገና ከም ቁፅሪ 2 educate yourself ኢና። ቁፅሪ 2 ሒዝካያ ክትከይድ ትደሊ ከዓ ኣይነው ግዜ ነለ። So investing ከመይ ጌርካ ኢንክሪዝ ኣታዊኻ፣ ኣታዊታትካ ሲ እዚኣ ኩሉ ሻዕ ዓረብ ክጥቀመላ። ኣታዊታትካ ዓም እንድሕር 50,000 ኣነ እትየ ኮይነ ሎሚ ዓመት 2023 እንድያ እዚኣ፣ ኣብ 2024 my friend you gotta be at least ብውሕዱ 53,000 ክእትለኒ ሚኒማም no matter what። ኣብ ናይ ዓመት እየ ዝብል ዘለኹ። Just እዚ እንታይ እየ ዝብል ዘለኹ ኣነ ናይ ዓመት እየ፣ ኣታዊኻ ናይ ዓመት ሚኒማም እየ ዝህቦ ዘለኹ። So you have to increase፣ ክትውስኽ ኣለዋ። No matter 50 እንድሕር ከይዳ ኣብዚኣ 50 ተልያ፣ no, you are not doing right my friend፣ ቅኑዕ የለኻ ንስኻ። 50 ነይራ እንድሕር ናብ ታሕቲ ወሪዳ there is something ሽግር ተፈጢሩ ኣሎ፣ ወይ ናይ ጥዕና ሽግር ተፈጢሩ ተኮይኑ እሱ ናይ ኣምላኽ እዩ። ወይ ከዓ ትሕቲ ኣሞ ክትከውን ከዓ የብላን፣ ማዕረኣ እውን ክትከውን የብላን። እንታይ ደኣ ኣብቲ ትውስኾ ኣታዊታት ግን ፍልልይ ክህልወካ ኣሎ። ኣብ ሓበሻ ኤዱኬሽን ስለ ዘለኻ እዚኣ ንብላ ዘለና 50 እንተ ነይራ ዓሚ ዝሓለፈ ዓመት፣ እዚኣ ናይ ግድን ሚኒማም like 3% on average ኣካውንቲንግ ማለት ክንዛረብ ከለና ብዓይኒ ብትምህርቲ ብደረጃ ክንከዶ ከለና on average ካብ 3 ክሳብ 4% ኣብ ዓመት ኣታዊኻ ክውስኽ ክኽእል ኣለዎ። Make sure ላይፍ ኣለኹ ድየ ኣለኹን? Am I live? Thank you. Yeah. So ኣታዊኻ ኩሉ ሻዕ ክውስኽ ክኽእል ኣለዎ ሚኒማም። እዚ እንታይ እዩ ዘለኹ፣ ንኣብነት ሎማዓንቲ ናይ ጆብ ሪፖርት ነይሩ። ሕጂ ጆብ ሪፖርት ኤምፕሎይሲ ኣብ ዓመት ካብ 3 ስጋብ 4 ክትውስኽ ኣሎ። እንተ ነፊሕካ ዳብል ግበሮ my friend። ስለዚ ኢንክሪዝ ክኾን ኣሎ ኣታዊኻ። ብምንታይ ክትገብሮ ትኽእል ኢኻ? ሓደ ሞር ጆብ ድኻ ክትውስኽ ዘለካ፣ ስዊች ጆብ ድኻ ክትገብር፣ ስራሕ ድኻ ክትቅይር ዘለካ? ስራሕ እንድሕር ቀይርካ ናብዚኣ ይብላ እየ ከምፃ እየ። ኢንጂነር ኢኻ ንስኻ፣ ኣብ ኮሎራዶ ኢንጂነርስ ኣለኻ። ኦኬ፣ ኣብ ሓደ ካምፓኒ whatever ናይ ንበሎ ዝኾነ ካምፓኒ ምፃለይ፣ ዋላስ ኣውሮራ LLC ዝብል ካምፓኒ ኣለኻ፣ ኣብኡ ኢንጂነር ኢኻ። ኣብዚኣ እንድሕር ንሰዓት 50 ቅርሺ ትኽፈል ነርካ፣ ኣብዚኣ ንሰዓት እንድሕር almost ሚኒማም ካብ 6 ወርሒ ንላዕሊ እንድሕር ጌርካ switch the jobs። ኣብ ካልእ ካምፓኒ እንድሕር ኬድካ ማለት ምስዚ ዘሎ ሕጂ ኩነታት ርግእግእ ክትብሎ ኢብል ነይሩ በለኒ፣ ሚኒማም like ልዕሊ 55 ዶላር ኢኻ ክትክፈል ትኽእል ንሰዓት። ምክንያቱ ስዊች ጆብስ ከመይ ጌርካ ኢንክሪዝ ትገብር እንዲኻ? ስራሕ ክትቅይር ትኽእል ኢኻ። ኣብቲ ፊልድ እንድሕር ኣጥሪኻ፣ ኣብቲ ሞያ እንድሕር ኣጥሪኻ፣ በቲ ዘጥረኻዮ ሞያ ብሕልፊ እንድሕር ኢኒሻል ኣቲኻ፣ ጀማሪ እንድሕር ኣቲኻ ቀይር ስራሕ። ፈትዎ እንዴ እዚኦም ከምዚ እንዲዮም፣ እቶም መሳርሕተይ ደስ ይብሉኻ እዮም፣ ዝፈትዋ ስታር እንዴ እዚኣ፣ ዝፈትሮ ካምፓኒ እንዴ፣ ኣነ ከምዚ እንዲያ ካብ ገዛይ ሓፃር። No, think, talk about this. We are in ሓበሻ ኤዱኬሽን። This is the most important እዩ። Of course ንስኻ ከዓ ብካልእ ኢንክሪዝ ከዓ ብዘይፀሓፍኮ ስኪልስ፣ ናትካ ስኪልስ ከዓ ኣማዕቢልካ ኣለኻ። በቃ ፍልጠትካ ንኣብነት ሓድሽ እንተ ነርካ ብ50 ትኽፈል ድሕር ኮንካ ኣብኡ ተመክሮ ጥሪኻ ስለ ዘለኻ ማዕቢልካ እውን ስለ ዘለኻ ካባኻ ንላዕሊ 80 ቅርሺ ይኽፈል እንድሕር ኣልዩ ሓደ ሰብ ኣብኣ ማናጀር ዲ ኮይኑ ሊድ ዲ ኮይኑ እንታይ እዩ ኮይኑ ዘሎ? ወይ ከዓ ሓንቲ ማሽን ዲ ኦፕሬትድ ገይሩ እንታይ ኮይኑ ኣሎ ንሱ? ንስኻ ከዓ ኣማዕብላ እታ ስኪልስ። ወይ ከዓ ንስኻ እንድሕር ባችለር ዲግሪ ጥራይ እንድሕር ኣለካ 50 ቅርሺ ኮነ ትኽፈል ኮንካ፣ ማስተር እንድሕር ኣለዎ ኮይኑ እዚ እንድሕር 80 ይኽፈል ኮይኑ ጃምፕ ቱ ማስተር። 1 ይር እኳ ኢና ንዛረብ ዘለና ብዛዕባ ማስተር፣ like 30 ክረዲት ኣዋርስ እኳ ኢና ንዛረብ ዘለና ብዛዕባ ማስተር። ሓደ ዓመት 30 ክረዲት ኣዋርስ እንተሓመቃ ዓመትን ፈረቓን ትውዳእልካ ማለት 10 ክላስ፣ ሲምፕል 10 ክላስ ኢኻ። ነን 10 ክላስ ሰለስተ ኣብ ዓመት ኣነ ሰለስተ ሰሚስተር እየ ዝወስድ ኩሉ ሻዕ፣ ሰለስተ ሰሚስተር ኣለዋ። ፋይናል ባይ ዘ ወይ this week ፋይናል እዩ ዘለና። ኣብ ዓመት እንድሕር ሓንቲ ሰሚስተር ሰለስተ ክላስ ወሲድካ፣ ሓንቲ ሰለስተ ሓንቲ ሰለስተ ተወሲድካ ኣብ ዓመት ወዲእካ ኣለኻ፣ ሓንቲ እያ ትተርፈካ። So ማስተር ጋ ጌርካ just give it, don't worry, ቱቱ ውሰዶ እዚ ዓመትን ፈረቓን ኪድ። So ማስተር ጋ ጌርካ ኣለኻ። So you can just make 50 ትኽፈል ነርካ 80 ቀይርካ ኣለኻ። So how to increase your income? Budgeting። እዚ ብዛዕባ ባጀቲንግ ከዓ ከመይ ጌርካ ባጀት ማለት፣ ባጀቲንግ ከዓ እንታይ ይመስልኩም? ወፃኢታትካ ብምቕናስ፣ ወፃኢታትካ ብምቕናስ። ወፃኢታትካ እንድሕር ኣታዊኻ 50,000 ኮይኑ ኩሉ ሻዕ እንድሕር ወፃኢታትካ 40,000 እንተኮይኑ ኣብዚ ዓመት እዚ 2023፣ so ኣብዚ ዓመት እዚ change it፣ ወፃኢታትካ ናብ 30,000 እንድሕር ቀይርካ ኣሊኻ ኮንካ፣ so ክንደይ ሴቭ ጌርካ ኣለኻ? 20,000። So ኣታዊኻ ወሲካዮ ማለት እዩ። So ስራሕ እንድሕር ቀይርካ ኣታዊኻ ክውስኽ ክእል ኢና። ስኪልስ ሞያ እንድሕር ኣጥሪኻ፣ እንድሕር ካብቲ ዘለኻዮ ምዕብል ድልካ ኣታዊኻ ክወስኽ ኢልናዮ። ባጀትን እንድሕር ኬድካዮ ማለት ወፃኢታትካ እንድሕር ብስነ ስርዓት ተቆፃፂርካዮ ክውስኽ ኢልናዮ። ሳይድ ሃስል እንድሕር ጌርካ፣ ካልእ ስራሕ እንድሕር ወሲድካ፣ ካልእ ጆብ እንድሕር ወሲድካ ብኩሉ ይውስኽ። So focus is important እዩ። ካልእ መንእሰይ ኢኻ ንስኻ፣ ቸንጅ ላይፍ ስታይል። ላይፍ ስታይል ክብል ከለኹ ኩልና ሓሊፍና ኢና፣ ኩልና ዕድመ ሓሊፍና ኢና። ኩልና እውን ሓሊፍና ጥራይ ዘይኮነስ ንኣሽቱ ኣሕዋትና ኣለዉ፣ ደቂ 20 ዓመት፣ ደቂ ገለ ዓመት ኣለዉ። So እንድሕር ሓደ ሓወይ ኮይኑ ስራሕ ዘይሰርሕ ኮይኑ፣ ፓርት ታይም ዝሰርሕ እንድሕር ኮይኑ፣ መኪና ናይ 9,000፣ ናይ 11,000 ዶላር እንድሕር መኪና ይገዝእ ኣሎ ኮይኑ፣ ሂዝ ተማሃራይ፣ ስራሕ የብሉን፣ ፓርት ታይም ዝሰርሕ ዘሎ፣ ምክንያቱም 19 20 ኩልኩም ተማሃሮም ኣብ ኮሌጅ ኣለኹም። So what he's doing, this guys? So ወፃኢታቱ ሲ መኪና 11 ዋላ ተለቂሑ ድዩ ተመርቂሑ 11,000 ይገዝእ ኣሎ ነታ መኪና። So ንምንታይ እቲ ላይፍ ስታይል ናቱ መንእሰይ እዩ፣ በቃ ክረአ ይደሊ ይኸውን፣ ብልጫ ክወስድ ይኸውን። So ላይፍ ስታይልካ እንድሕር ተዘይቀይርካ you are gonna lose። ውድድር ውፃእ፣ ሓድሽ ነገር ውፃእ፣ ካብ ዓርከይ ዓርክኻ ውፃእ፣ ኩሉ ነገር። ምክንያቱ ኣብ ሓበሻ ኤዱኬሽን ኢኻ ዘለኻ፣ ካብ ኩሉ እዚ ክትጠፍእ ኢኻ ዘለካ። ምዝንጋዕ ዶ፣ ምስታይ ዶ፣ ምዕላል ዶ፣ ምባል ዶ፣ ኮምፕሊትሊ ሊሚት። ማለት ዕድመኻ እዩ፣ ኢንጆይ ክትገብር ኣለካ፣ ግን ሊሚት ትገብሮ፣ ተውሕዶ፣ ትቕንሶ። ኣለባብስኻ ሞደርን ዝበለፀ ቪላ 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 ውፃእ፣ ቤዝ ላይን ግዛእ፣ እቲ ታሕቲ ዘሎ ግዛእ። ኩሉ መኪና ሞዴል ውፃእ፣ እታ ታሕቲ መኪና ናይ 3,000 ዶላር ኣላትካ፣ ንዓኻሲ ከተንቀሳቐሰካ ትኽእል 3,000 ሂብካ ክትገዝኣ ትኽእላ። ምክንያቱ ካብ ስራሕካ ናብ ትምህርትኻ፣ ካብ ትምህርትኻ ከዓ ምስ ኣዕሩኽትኻ ድዩ ምስ ገለ ከዘናግዕ፣ ናብዘን ሰለስተ ነገራት ኣድልየካ ንስኻ እታ መኪና። ምንም 11,000 ዝዋናኣን 12,000፣ 13,000 ገዚእካያን፣ 3,000 ገዚእካያን ኩልኻ ተሰቒልካ ትኸይድ ዘለኻ። ኣብ ኣግሮ ኢና ዓቢና፣ ኣብ ዓላኒ ኣብ ምሕዳር ዝበሃል ኣብ ደንበ ኣብ ኣግሮ ኢና ዓቢና ኣለና። ገሊኦም ከዓ መተዓቢትና ከዓ ኣብ ገዛ ኣብ ዓዲ ዝዓብዩ መረባዕ ነይሮም። We are the same, nothing፣ ካብኦም ኣይተረፍናን፣ ምስኦም ኣለና፣ ማዕረ ኣለና፣ just nothing። So እንታይ ኢኻ ትገብር ዘለኻ ንስኻ? ኣብዚ ትዝውር ስለ ዝነበርካ፣ እዚ ኣብዚ ዝውር ስለ ዘሎ ይበልፀካ ማለት ኣይኮን። ንስኻ ኢንስተድ ኦፍ 11,000 ኣብዚኣ ከይድካ 3,000 እንድሕር ገዚእካ፣ እታ ኣብኣ ትረኽባ ክንደይ እያ ዝብለካ? 8,000 ኣለሃካ። እታ 8,000 ሕዝንኹም፣ እታ 8,000 እንድሕር ኢንቨስት ተጌርካ ክንደይ ከም ትመፀልካ ነግር ኢና። ኣይትኺድ ኣይትግበር ኣይኮነን ናተይ ዕላማ። ምክንያቱ እዚ ምስ ተለወጥካ ክትገብሮ ትኽእል ኢኻ። ፅባሕ ንግሆ ንስኻ ኩሉ ነገርካ ምስ ተቐየርካ ክትገብሮ ትኽእል ኢኻ። እታ 8,000 ድሕሪ ዓመት ባዕላ እታ መኪና ክትገዝኣ ትኽእል፣ ድሕሪ 2 ዓመት ክትገብራ ትኽእል። So ላይፍ ስታይልካ ብጣዕሚ ክትቅይር ክትክእል ኣለካ። ላይፍ ስታይል ናይ ኮሚኒኬሽን እዚ ቲክቶክ በል ገለ በል ግዜኻ ዘጥፍአልካ ብምሉእ እዚ ብምሉእ እዚ ኣበይ ኢኻ ፎካስካ ንስኻ? ኣብቲ ንዓኻ ላይፍ ስታይል ክቕይረልካ ዝኽእል መፅሓፍ ምንባብ ድዩ? ቤት ትምህርቲ ምምሃር ድዩ? ኣታዊኻ ብምዕባይ ድዩ? ምስ መን ትራኸብ? ካባኻ ንዝበልፅ ሰብ፣ ካባኻ ንተመክሮ ዘለዎ ሰብ። ካባኻ ንታሕቲ ክትሕግዝ ትኽእል ኢኻ፣ ኣይትሓግዝ ኣይኮነን። ከተማኽር ትኽእል ኢኻ፣ ኣይተማኽር ኣይኮነን። ግን ክስሕበካ እዩ፣ ንታሕቲ ክስሕበካ የብሉን። ምክንያቱ ንእስነትካ ኣዳልት ተትኾን ነርካ፣ ኣነ ይስሕበኒ ክሕግዞ ጥራሕ ክትብል ትኽእል። ንስኻ መንእሰይ ኢኻ፣ ከጋጊ፣ ሎማዓንቲ እኳ ንኺድ፣ ሎማዓንቲ ከምዚ ኣሎ ደራፋይ መፂ ኣሎ፣ ንፉዕ ደራፋይ፣ ንኺድ ካብኡ ክብለካ ይኽእል። ኣብኡ ቁሩብ ክልተ እያ ዳብል ሻት እያ ጣዕጣዕ ኣብላ፣ ሻት ሻት ዳብል ሻት እያ፣ ኦኬ፣ ሽዑ ክትራሰን ትኽእላ። ድሕሩ ባና እንዳ ሽሻ ንኺድ ክብለካ ይኽእል እዩ። So እንዳ ሽሻ ከይድካ ካብኡ ከዓ መሬት ክወግሕ ይኽእል እዩ። The next day you lose። እታ ኔክስት ደይ ኣይትስእንኻ። ካብ ስራሕካ በኺርካ፣ ጥዕናኻ፣ ኩሉ ነገር ኩሉ ሉዝ ጌርካ፣ ገንዘብካን ገለኻን ኩሉ ኣብ ስራሕካ ሲኮለኻ ክትብሎም ኔክስት ደይ። ወይ ተምሃራይ እንድሕር ኮንካ ፈተና እንተሊካ ወይ ኣሳይመንት ከይሰራሕካ እዩ ክሓልፈካ ዝኽእል። ኣንታ ወዲ 19 ዓመት ኢና ንዛረብ ንሕና። So do what፣ ኣይትግበሮ ኣይኮነን። ኦኬ፣ እንዳ ሽሻ ክትዘናጋዕ ድል ድኻ? Yeah, you can do it. Maybe next day ዘይትወፍር፣ ካልእ ዘይብልካ፣ መደባት ዘይብልካ፣ ዘይትሰርሓሉ ዕረፍትኻ እንድሕር ኮይኑ ክትፍትኖ ከ ኣለካ። ኣይትፈትኖ ከ ኣይብልን እየ። So ከመይ ገይረ ከይድ፣ ክንደይ ሊሚት የውፅእ፣ እንታይ ከ ክገብር ኣለኒ? I gotta calculation. That is the most important. እቲ ዳያሪ ንበሃል ኣብዚ እዞም ንኣሽቱ ትጥቀምሉ ዘለኹም፣ እዚ ዳያሪ ብጣዕሚ ክትጥቀምሉ ኣለኩም። እንታይ ክትገብር from day to day ማለት እዩ፣ daily activities። So ላይፍ ስታይል ናትካ ብስነ ስርዓት ክትቅይሮ ክትክእል ኣለካ ማለት እዩ። ላይፍ ስታይል ሓደ፣ change your habits። ቀዳም መፀ ቀዳም መፀ መፀ እንድሕር ትወፅእ ኮንካ ንስኻ ናብ እንዳ ባር በሎ፣ whatever እንዳ ሽሻ በሎ። No, that is habit፣ ልምዲ እዩ እዚ ኣሕዋት። በቃ ክትቅይሮ ኣለካ እዚ ፍፅም። Change habit ተጌርካ that means what? Change life እያ። That's all። እታ ቀዳም መፀ እንድሕር ንስኻ ትወፅእ ነርካ፣ ትዘናጋዕ ነርካ፣ ብውሕድ 100 ቅርሺ ተውፅእ እንተኾንካ ኣብ ወርሒ 400 ኣለዋኻ። ኣብ ወርሒ ክብል ከለኹ ከዓሲ ኣብ ኣርባዕተ ሰሙን ማለት ብሓፂሩ ብኦም ብአን እንድሕር ነዚኣ ሲ 100 ብ52 እንድሕር ኮንካ እንተርቢሕካያ ከዓ 5000 ገለ ማለት 5200 ናብ ዓመት ማለት እዩ። 52 ሰሙንስ ኣለዋ ኣብ ዓመት ማለት እዩ። So change your habit ማለት ሲ change your life ማለት እያ። ምኽንያቱ ንስኻ ኣብዚ ሓበሻ ኤዱኬሽን ኢኻ መፂኻ ዘለኻ። ሓበሻ ኤዱኬሽን ናይ change of life ክምህር፣ በቃ ናይ ትምህርቲ ናይ ለውጢ እዩ፣ ካልእ ኣይኮነን። So that is how it is። ካልእ ተማሃራይ ኢኻ፣ 19 ዓመት እየ ዘለካ፣ ንስኻ እንታይ ኣለካ? ንኣብነት እንድሕር ናይ ለውጢ ኢና ዘለና፣ do you have like ዝኾነ ክሬዲት ካርድ ንበሎ ወይ ከዓ ሎን ናይ ዝኾነ ናይ መኪና ንበሎ፣ ማለት ዝኾነ ነገር ክህልወካ ክእል እዩ። ቅድሚ ናብቲ ኢንቨስት ምግባርካኒ ናይ ሰባት ገንዘብ ንበሎ። So እዚ ኢንተረስት ወለዱ፣ let's say ክሬዲት ካርድካ ወለዱ ክሳብ 21 ፐርሰንት እዩ። ሎን እንተሊካ ክሳብ 9 ፐርሰንት እንተሊካ ንኣብነት ማለት፣ ናይ ሰብ እውን ኣይንጥቀመሉና ከም ሓበሻ፣ ክሳብ 7 ፐርሰንት ሎን ይሃልወካ ንበሎ። ንኣብነት ማለት እየ፣ ስቕልካ ከም ኣብነት የምፅኦ ዘሎ። ገንዘብ ተሊካ ከድልየካ ይኽእል እዩ፣ ተለቂሕካ ክትኮን ትኽእል ኢኻ፣ everybody doing that። So ንስኻ ትጅምሮ pay down your high interest debt ማለት፣ pay down your high interest ማለት እቲ highest interest ዕዳ ዘለካ ንዕኡ ክትከፍል ጀምር። መጀመርያ ቅድሚ ናብ ገንዘብካ ወፍሪ ከምፃለይ ኣብ ትብሎ ደረጃ ቅድሚ ምብፃሕካ ማለት እዩ። So I don't think so እዚ ብሓበሻ ብዙሕ ኣይረአን እዩ። ምናልባት እቶም ኣብዚ ተወሊዶም ዝዓበዩ ቆልዑ ግን ክረአ ይከኣል እዩ። ናይ ኤዱኬሽን ስኩል ናይ ቤት ትምህርቲ ክህልወካ ክእል እዩ፣ maybe like 4 percent to 5 percent። እዚ ኣነ ሎን ኣይብሎን እየ፣ ዋላ ሓንቲ ፀገም የብሉን። So ክሬዲት ካርድ እንድሕር ኣለኩም ኮይኑ ቆልዑ መጀመርያ pay off፣ ነዚኣ ክትከፍሉዋ ቀዳመይቲ ተቃለሱ። ነታ ዝለዓለት ኢንተረስት ወለድ ትኸፍለላ ዘለኻ። ድሕሪኡ ካልእ እንተሊካ ትሕቲኣ ከዓ ትሽዓተ ተሊካ ናብዚኣ ምፃእ። ድሕሪኡ ካልእ ሸውዓተ ተሊካ ናብዚ ምፃእ። ካብዚ ንታሕቲ ዘሎ ብሕልፊ ካብ 5 ፐርሰንት ንላዕሊ ንታሕቲ ዘሎ እንድሕር ሎን ኣሊካ ተመራፂ ይኮነን ክትከፍሎ፣ paid off ክትገብሮ፣ ብሬጉላር ኪዶ። ምኽንያቱ ገንዘብካ ካብ ንዕኡ paid off ትገብሮ ኣብ ካልእ እንተዋፊርካዮ ሚኒማም 10 ፐርሰንት ከምፃልካ ክእል እዩ ኣብ ወፍሪ። So ን5 ፐርሰንት ዘለዎ ዕዳ ዶ ክትከፍል ክትጎይ ኣለካ ወላስ ን10 ፐርሰንት ትረኽበሉ ተመላሲ? ን10 ፐርሰንት እምበር ተመላሲ ትረኽበሉ። ምኽንያቱ እቲ ሓሙሽተ ብሓሙሽተ ይጠፋፋኣ፣ cross multiplication ይገብራ። So 5 ፐርሰንት ትረኽበላ ኣለኻ እታ ገንዘብ ማለት እዩ። ኣብቲ ክንመፆ ኢና ድሓን። ኣብ ገዛ ፔይመንት ናይ ሎን ኣለና፣ ዕዳና ገዛና ክንከፍሎ ዝኽእሉ like 4 ፐርሰንት ኣሊካ ሲ ንገዛኻ paid off ክትገብሮ ትጓየ እንታይ ኣምፅኦ? ኣብ 5 ዓመት ክኸፍሎ ኢሎም ገሊኦም ለይትን ቀትርን ይፀርዎ፣ እንታይ ኣምፅኦ? ስራሕ ኣይትስራሕ ኣይኮነን፣ ግን ካብ 4 ፐርሰንት ኢንተረስት ወለድ ኣለኒ ዝኸፍል ኢልካ ትፅዕር ንስኻ ሲ እቲ ገንዘብካ ካብ ንዑ ትኸፍሎ ኣብ ኢንቨስት ዋላ CD ከፊትካ ድዩ ዋላ S&P ኣለና ኣብነት ከፊትካ 500 እንድሕር ከፊትካ እኮ 10 ፐርሰንት ከምፃልካ ክእል እዩ። ስለዚ እቲ 4 ፐርሰንት ምስዚ ኣዋላዲድካ ሲ 6 ፐርሰንት ትኸስበሉ ኣለኻ ማለት እዩ። So ኣይንጉየ ነዚ ሃስል ዘይገብረልና ወለድ ማለት እዩ። Especially ገዛ ራሽ ኣይትኹኑ ትከፍልዎ። ምክንያቱ ምስኡ ዝተኣሳሰር a lot of things ምስኡ እዩ ዘለዎ ማለት። ኣነ ራሽ ክትኮንዎ ትኽእሉ ክሬዲት ካርድ ተሊካ ጥራሕ እዩ። ካልእ ምንም ካልእ ሎወር ሎን እዩ። ካልእ ናይ ዋላ ቢዝነስ ሎን እንተሃለወካ እውን ቢዝነስ ሎን ከዓ ዋላ እቲ ናይ ባዕሉ ቢዝነስ ሎን ደኣ የምፅእ እምበር you have a tax deduction። እቲ ሎንካ ብታክስ ገይሩ እቲ ዝኸፈልካ ኢንተረስት ብታክስ ገይሩ እዩ ዝኸይድ ዘሎ። In other ways you have a profit ማለት እዩ። እንታይ ደኣ እቲ ሎን ትወስዶ ግን ሃየር ክኸውን ያለ ብዝያዳ ካብ 6 ፐርሰንት ንላዕሊ እንድሕር ኮይኑ ከጨንቐካ ይኽእል፣ ክርብሸካ ይኽእል፣ ከብለካ ይኽእል። So it's good to pay off that ማለት እዩ። So እዚኣ ከምዚ ፒራሚድ ስኪልስ እያ። List your debt፣ ሊስት ግበሮም። ከምዛ ንኣብነት ሊስት ዝገበርናዮም ርኢኹሞም፣ ናይ ክሬዲት ካርድ 21 ፐርሰንት ኢልና፣ ናይ ዝኾነ ሎን ኢልና 9 ፐርሰንት ኢልና፣ ናይ ልቓሕ ናይ ዝኾነ ሰብ ኢልና 7 ፐርሰንት። ሊስት ግበሮም ዝለካ ዘሎ። So ኣየናይ እቲ ዝለዓለ፣ እዚ እዩ ዝለዓለ፣ ንዑ እንዳኸፈልካስ ብቲ ዝለዓለ እንዳኸፈልካ ኪድ እዩ ዝብል ኣሎ። So ከምኡ ጌርካ once you pay down ነቲ pay ምስ ገበርካዮ ነቲ ዝለዓለ ኢንተረስት እንዳኸፈልካ ምስ ከድካ ሽዑ ኢንቨስት ግበር እዩ ዝብለካ ዘሎ። ፐርፌክት። ሓደ ስትራተጂ ኢና ዘለና። ምክንያቱ ሶ መንእሰይ ኢኻ፣ ወዲ 19 ዓመት ኢኻ ንስኻ years። ራይ እንታይ ኢና ቢልድ ኢልና? መጀመርያ educate yourself ኢልና፣ ራይት? Educate yourself። ሃይ ዕዳ እንተሊካ እውን ሃይ ዕዳ እውን ክፈሎ ንብል ፀኒሕና። ኢንቨስት ኣብ ነብስኻ ከዓ ንብል ፀኒሕና። ብዙሕ ነገር ንዛረብ ፀኒሕና፣ ንምሃር ፀኒሕና። ምሽ ተምሃር ፍለጥ ማለት እዩ። ካልእ change your habits ከዓ ንብል ፀኒሕና፣ ላይፍ ስታይልካ ቀይር ከዓ ንብል ፀኒሕና። እዚኣ ከዓ ምስኣ ክትተርፍ ዘይግባእ build your credit score, my friend። ኣብ USA ተገዳሲት እያ። ኢንካም ብዘይካ ክረዲት ስኮር ወላ ኢንካም ኣብዚ 200,000 ኣብ ዓመት ይሃልወካ፣ ክረዲት ስኮርካ እንድሕር less than 500 ብመዐቀኒና ናይ USA ብኣማኢት እዩ ክሳብ 850 ማለት እዩ። ትሕቲ 580 እንድሕር ኮይኑ you are not worth። ኢንካመይ ኣብ ዓመት ኣታዊየይ 200,000 ኣሎ፣ ናተይ ክረዲት ስኮር ግን ትሕቲ 580 እንድሕር ኮይኑ ንዝኾነ ነገር ክገዝእ ብልቃሕ ወይ ከዓ ብዕዳ ወይ ከዓ ብሎን ኣይክእልን እየ። ብምንታይ ጥራሕ ፋይት ክገብር ዝኽእል ማለት እዩ? ብካሽ ጥራሕ ፋይት ክገብር ዝኽእል። So to build your credit score is number ምስቶም ኢንካምካ ቢልድ ግበር ኢልና፣ ክረዲት ስኮርካ ከዓ ቢልድ ግበር። ኣገደስቲ እዮም ክልቲኦም። እቲ ሓደ ካብቲ ሓደ ዘይመጣጠል ዘይተራረፍ እዮም። ናይ ግድን ቢልድ ክትገብሮ ኣለካ። At least ፓስ 770፣ 740 ፓስ ክገብሩ ኣለኩም። እዚኣ እንድሕር ከይድኩም ዝኾነ ኮንቨንሽን በል ዋላ ዝኾነ በል እቲ the lowest interest rate ኢኻ ክትረክብ። ኣብ ዕዳጋ እንድሕር 8 ፐርሰንት ኢንተረስት ሬት ኣልዩ፣ I'm glad now, by the way, ትሕቲ 7 ፐርሰንት ኮይኑ ኣሎ፣ 1 ፐርሰንት ዳውን ኮይኑ ኣሎ። ኣብ ዕዳጋ እንድሕር ኣልዩ እታ ትኸደላ ዘለኻ ካምፓኒ ከዓ 6.5 ኦፈር ክትገብር እያ ንሃየር ኢንተረስት ዘለኩም። ንኣብነት ከምኡ እንድሕር ኢላ ንስኻ እቲ 6.5 ትወስድ እንድሕር 740 ንላዕሊ እንተሊካ ማለት እዩ። ካብ 700 ንታሕቲ እንድሕር ኮይኑ ግን ክትብደል ኢኻ። ናብ 7፣ ናብ 8፣ ናብቲ ሃይ ኢንተረስት ኢኻ። እቲ ሃይ ኢንተረስት መዓት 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 ክፍሊት እዩ ዘሎ። So መንእሰይ ኢኻ፣ ወዲ 19 ዓመት ኢኻ፣ ከተውፅእ ኣደለካ ኢንክሪዝ ኢንካምካ ኢለካ ኣለኹ ኢልና ኣለና። ሓበሻ ኤዱኬሽን። እንደገና ክረዲት ስኮርካ ከዓ ቢልድ ፓስ 740። Here you go. She's moving up. See that? She's moving up. እንታይ እዩ እዚ ኩሉ? ምናልባት ብዛዕባ ክረዲት ስኮር እንድሕር ዘይትፈልጡ ኮንኩም ኣሕዋት፣ ብናቱ ሌክቸር ሙሉእ ሰዓት ንገለም ተማሂርና ኢና፣ ኣብኡ ኣሎ ማለት እዩ። So ሕጂ ንሱ እዚ ክንብሎ ተኣሽም ኮነ እምበር እዚ ኩሉ ቁጥዕታት ናቱ እዩ። How to build, how to increase, how, by the way, ቪድዮ ኣላ ፕሮሚስ ዝገበርኩልኩም። ተባላሽ እንተልዩ ከባቢ 500 እንተልዩ ናትኩም ክረዲት ስኮርሲ ከመይ ጌርኩም ያ ፊክስ ትገብርዎ እውን ከመይ ጌርኩም ላክ ትገብርዎ ቪድዮ እውን ኢለ ነይረ፣ ረሲዐ እምበር ከምፅኣ ኣለኒ። So እንድሕር ተባላሽ ኢለሲ how to fix ማለት ሓደ። ካልኣይ ነገር ከዓ ላክ ከዓ ከመይ ጌርካ ትገብሮ። ስለዚ move it, move it, just move it, move it like in here. See, this is the place you need to be. ካብዚ ፕሌስ እዚ፣ ካብዚ ቦታ እዚ ክትህሉ ክትክእል ኣለካ። You are welcome ን any loans. You are welcome to lower ዝተሓተ ወለድ ዘለዎ ነገራት ክትገዝእ። ወለድካ ትሑት ምርካብ ማለት ባዕሉ ክንደይ ፅቡቅ ምዃኑ ትፈልጥዎ ማለት። እዚኦም ኩሎም ረቋሒታት ናትዮም ከዓ፣ እዚኦም ኩሎም ረቋሒታት ናትዮም። Pay your bills ኣብ ግዜኻ። እዚኦም ተማሂርና ኢና ሓደ ብሓደ ከይሕወሰኒ ደልየኒ ኣብቲ ቪድዮ ከድኩም ረኣይዎ ኣሕዋት። ካልእ ኢንክሪዝ ኣታዊ፣ ቢልድ እተን ዓበይቲ ዓበይቲ ክረዲት ስኮር። ሳልሰይቲ understand the banking system። ጓል 19 ዓመት እንድሕር ኮይና ባንኪ ከይድካ ባንኪ ክፈተላ እሞ ትመሃሮ ባንኪ። ቸኪን እንታይ እዩ? ሴቪን እንታይ እዩ? ሲምፕል ቱ ኣካውንት እየን ዘለኻ። ሽዑ ናበይ ትኸይድ? So ክረዲት ካርድ ኣፕላይ ትኸይድ ሽዑ። So ቸኪን ክህልዋ እዩ፣ ዋላ 100 ቅርሺ ክትጅምር ትኽእል እያ። ሴቪን ክህልዋ እዩ፣ ዋላ 20 ቅርሺ ተእትወላ ትኽእል እያ። Then ሽዑ 6 ወርሒ 7 ወርሒ ፀኒሓ ክሬዲት ስኮራ እንድሕር ፅቡቅ ኮይኑ ክሬዲት ካርድ ከተውፅእ ኣለዋ። So ኩሉ ሻዕ ነገራት በዚ እዩ ዝተሓዝ። That is, if you have a credit card build እንድሕር ጌርካዮ, that means it can build the credit score, boost your credit score ማለት እዩ። So banking system is the most important. ኣብ ባንኪ ትረኽቦ ከዓ መዓት ጥቕሚ ከም ዘለዎ everybody is going to the bank ማለት እዩ። ዓበይቲ ኮና ንኣሽቲ ኮና ናይ ኮሚኒቲ ባንክ ይኮና ዋላ ናይ ፕራይቬት ባንክታት ይኮና everything is the most important. Bank systems, you should know that. እንታይ ኢኻ ትረክብ? Loan, line of credit, business line of credit, ገዛ ጠሊካ ናይ ገዛ line of credit ብዙሕ ተማሂርና ኣለና። መዓት ዝኾነ ጥቕምታት ኣለዎ። So you have to understand the banking system. Anything attached with this sign, you gotta know it. You are in change life. ክንደይ ዓመት ይወስደልካ? It doesn't matter. ተማሃራ ኢኻ፣ ተማሃሮ ስእልካ ተማሃር፣ ቀፅል። ግዜ እውን ኣይትሃቦ ነዚ። ወደ ስበለስ ትምህር እንዳ ዘለኻ ስለምንታይ ምሃር ይብለካ ሰብ? No, still have a lot to know. The more you go, to me, more ምስ ኮርኩሲ ዋ ኣበይ እየ ነይረ፣ እንታይ ደኣ ዘይፈልጦ እንታ እዚ more ከም ዘይፈልጥ እዩ ዝርዳእካ። The more you go, the more you don't know ኣሕዋት። ምክንያቱ ሓደ ርእሲ ምስ ወዳእካ እቲ ሓደ ርእሲ ከም ተረፈካ ትፈልጥ፣ እቲ ሓደ ርእሲ ምስ ወዳእካ እቲ ሓደ ከም ተረፈካ። ስለዚ the way you go, you have to go learn. ክትመሃር ጥራሕ ዘለካ ናን ስቶፕ እዩ ዝኸውን ዘለዎ። So እዚ ኩሉ እንድሕር ኣፀናንዕካ መፂኻ ሕጂ ናብ ኢንቨስት ኢና ክንጅምር ኣሕዋት። ወዲ 19 ኻ እንታይ ክጅምር ትኽእል ኢንቨስት? ሲምፕል ተርም፣ እቲ ዝቐለለ፣ ሓደጋ ዘይብሉ፣ ብዙሕ ሓደጋ ዘይብሉ፣ ብዙሕ እውን ከዕገርግረካ ዘይብሉ፣ ንስኻ እውን ናትካ እውን ኣቴንሽን ዘይብሉ። ምክንያቱ እንታይ ኢና ኢልና፣ ኣብ ዕድመ ኣለኻ፣ ንእሽተይ ኢኻ፣ ገንዘብ እውን ንእሽተይ ሊሚትኻ ክትገብር ትኽእል። ኣበይ ኢኻ ክትዋፍር ትኽእል? USA ዘለኻ ኢንዴክስ ፋንድ። ኣብ ካልእ ቦታ እንድሕር ኣሊኻ ከዓ as any index ETF ኮይኑ ዘምፅአሎ ማለት እዩ። ኣብ ኤውሮጳ ይኹን ኣብ ካልእ ይኹን ነናይ ባዕሉ ኣለዎ። So ኢንዴክስ ፋንድ ማለት S&P ኢና ንዛረብ ዘለና። ኣብ ካልእ ዓዲ ዘለኻ the same ኮይኑ ኢንዴክስ ፋንድ ኮይኑ ETF ገለ እዩ ዝበሃል። I don't think so S&P as 500 ዘሎ ማለት እዩ። እዚኦም big basket of stocks እዮም። ብዙሓት ልዕሊ 500ን ገለን ብሓንሳብ ካምፓኒ ኮይኖም ዝሰርሑ ዘለዎም እዩ። እዚኣ በይና ናይ ባዕላ ሌክቸርስ what is S&P ዝብል ኣላ፣ ኣብ ታሕቲ ኣለሃኩም ረኣይዋ ኢኹም ኣብቲ ዩቱብ። So ኣብዚ ንምንታይ ንትዋፈር ንትጅምር ንዝብል ሕቶ፣ ሓደ ዓብይ ባስኬት እዩ። ካልኣይ ነገር እዚ ናይ ልዕሊ ዳይቨርሲፋይ ኮይኑ እቲ ኣታዊኻ ሲ ኣብ ኩለን ካምፓኒታት፣ ለሰይ ካብዘን 501 ካምፓኒ እንበለን ሓንቲ እንድሕር ካብአን ዓንያ ነታ ናብኣ ዝኸደት ፐርሰንት ጥራሕ ትዓኒ እታ ገንዘብካ፣ ባንክራፕት ትኸውን። እንድሕር ኣብዚኣ ክትዓኒ ወይ ከዓ ዳውን እንዳኸደት ትኸይድ እንድሕር ኮይና ከዓ ካብዚ ኮሚኒቲ እዚ ካብዚ ከዓ ክትወፅእ የውፅዋ ቀልጢፎም ማለት እዩ። ስለዚ ኢንዴክስ ፋንድ is big እዩ፣ ብዙሕ ልዕሊ 500 ካምፓኒ ዘለዎ ኮይኑ ናይ ብሓንሳብ ጥርናፈ ኣብኡ እንድሕር ተዋፊሩ እቲ ገንዘብካ ኣብ ብዙሓት ተዋፊርካ ኣለኻ ማለት እዩ። እቲ ዳይቨርሲፋይ ዝበሃል ኣብ ብዙሕ መልክዓት ኣለኻ ማለት እዩ። ጀማሪ ኢኻ፣ ሪስክ ትወስድ ዘለኻ ንስኻ። It is good to start. እዚ ከዓ on average minimum 10% ተመላሲ ኣለዎ ኣብ ዓመት። ክርእየኩም እየ ኣብ መወዳእታ ናይዚ ኣለኒ፣ ክርእየኩም እየ ናይ 10 ዓመት፣ even ናይዚ ዓመት እዚ እንታይ ይመስል ኣብ ጎግል ይኹን ናብ ኤክስኤል ዝቀይርክዎ እውን ኣለኒ ኣብ መወዳእታ ቪድዮ ናይዚ ኣለሃና ማለት እዩ። ኣብዛ ሌክቸር እዚኣ። So መን እዮም እዚኦም? S&P 500 ክትፈልጥ እንድሕር ደሊኻ ዩቱብ S&P ኣብቲ ናተይ ሓበሻ ኤዱኬሽን ኣብ መጀመርያ ዝጀመርኩሉ ናይዚ ቻነል እዚ በይኑ ኣብኡ ኣለኩም። ካልእ ምስኡ S&P ኢልና 500 ኢልና ካልእ ሪታየርመንት ፕላን። ምክንያቱ ንእሽተይ ኢኻ ዘለኻ፣ ንእሽተይ ክሳብ ዝኾንካ ኣብዚ ቀስ እንዳበለ እንዳሰጎመ እንዳሰጎመ ክኸይድ ኣሎ። ናስኻ ኣብ ሓደ ካምፓኒ እንድሕር ትሰርሕ ኣሊኻ ሪታየርመንት ፕላን 401(k) ከዓ ክህልወካ ኣለዎ። ኢንካም እዩ። ምክንያቱ ናይዚኣ እውን በይና ቪድዮ ኣላ ረኣይዋ። 401(k) እቲ ዝበለፀ ጥቕሙ እንድሕር ንስኻ ለሰይ 5% ካብ ኣብ 2 ወርሒ ድዩ፣ ሶሪ፣ ኣብ 2 ሰሙን እንድሕር 5% ናይ ኣታዊኻ ናብኡ ትኸፍል ኮንካ እታ ትሰርሓላ ዘለኻ ካምፓኒ ኻ ማቺንግ ክትገብረልካ ትኽእል እያ። 5% ክትበካ ትኽእል እያ፣ 4% ክትበካ ትኽእል እያ፣ 2% ክትበካ ትኽእል እያ። ናፃ ገንዘብ፣ ፍሪ ገንዘብ ኣለካ ኣብዚ እየ ዝዛረብ ዘሎ። ብኡ ንብኡ ከዓ ገንዘብካ ክዓቢ ማለት እዩ። ካልእ outside Roth IRA እውን ኣለካ ተደሊኻ ከዓ ከምኡ ልክዕ the same። ካልእ tax advantage ኣሎ። ነዚአን ከዓ በይነን ኣሕዋት ክልቲአን እዚኣ ኹን እዚኣ ኹን ቪድዮ ኣብ ታሕቲ ኣለዋ። ብዛዕባ እዚአን detail ከዓ ክትፈልጡ እንድሕር ኣለኩም ኣሎ። ሕጂ እንታይ እዩ ኩሉ ሻዕ እትሓዋወስ ክሳብ ዝኾነ መንእሰይ ኢኻ ንእሽተይ ኢኻ እንታይ ኢና ኢልና ኣብዚታት ክህልወካ ኣሎ። ኣታዊኻ ወስኽ ኢልና ኣለና። Credit score ካብ build ግበሮ ኢልና። ሽዑ ናብ ኢንቨስትመንት ጀምር ኢልና። ኢንቨስትመንት ክትጅምር ከለካ በዓል S&P ጀምር። ድሕሩ S&P እንዳሃለወካ ከዓ ኣብ ናይ ስራሕካ ከዓ retirement plan ከዓ ዘሎ ከዓ ንሱ እቲ ጥቕምታት እቲ advantage ከዓ ኣይትሕልፍ። በብውሕድ ሽዑ ካብዚ እንታይ ኢኻ ክትገብር ዘለኻ ከይድካ ኣለኻ እንዳወሰካ ትኸይድካ እንዳ ዓመታት እንዳቐፀልካ so learn ተመሃር እየ ዘለኹ። እንታይ start investing in a growth stock። እዚ ተመሃር እዩ። ፍለጥ ተስላ፣ I love ተስላ። ተስላ ከመይ ጌርካ growth ትገብር፣ ከመይ ጌርካ invest ትገብር። ሕጂ እንዳወሰክ ኣብዚ growth stock እዩ ማለት ቀልጢፈን ዝዓብያ ቀልጢፈን boom ክብላ ክእላ ከዓ down ክኾና እውን ይኽእላ ማለት። So ኣብዘን growth stock ከዓ ዝበሃላ ከዓ ክትመሃር ክትክእል ኣለካ፣ ክትፈልጥ ናተን እውን ክትክእል ኣለካ። በቃ ናብዚአን ሲ ክትመጣጠር ክትክእል ኣለካ። እቲ S&P ክጅምሮ ዘለካ እዩ። እቲ 401(k) ምስ ስራሕካ ዝተኣሰር ክሳብ ዝኾነ ክትጅምሮ ዘለካ እዩ። እቲ build credit ካ ክትጅምሮ ዘለካ ኢና። ካብዚ ግን እንዳተምሃርካ ክትከዶ እንዳዓበኻ ክትከዶ ኣብ ዓመት ድዩ ንዓመታ እዚኣ ክመሃር እየ፣ ከምዚኣ ክገብር እየ፣ ከምዚኣ ክፈልጥ እየ፣ ኣብዚኣ ክዋፈር እየ፣ then growth stock ፈሊጠ ኣለኹ ናብ ተስላ ንእሽተይ ክጅምር ይኽእል እየ። Whatever ኣብ ካልእ ማይክሮሶፍት whatever ክልተ ሰለስተ ኣርባዕተ company። So ክትመሃሮ ኣብ ትኽእል ትቕፅል። Crypto, you need to know that ምክንያቱ we are thinking as a future of money, right? እቲ fiat ዝበሃል ወይ ከዓ እቲ ወረቐት ተሪፉ crypto ክኸውን እዩ ተስፋ ኣለዎ። I know it's like, you know, decentralized still, but might be centralized ዝኾነሉ ግዜ ክመፅእ እዩ። So ክትመሃሮ ኣለካ። Crypto change of life። ቢትኮይን ትዝክርዎ ኢኹም ነርኩም ክሳብ 69 ቅርሺ በፂሑ፣ 69,000 በፂሑ ነይሩ እዩ። ሕጂ ልዕሊ 30 ገለን ኣሎ ማለት። So ክትመሃሮ ኣለካ። I'm not asking you buy a Bitcoin, just learn፣ ተመሃሮ፣ ፍለጦ። ካልእ እዚ important፣ you wanna change, right? ሰለስተ ነገር ኢና ተዛሪብና ኣለና፣ stock፣ business ኣብታ መጀመርያ and real estate ኢና። ብ side hustle ክትከውን ክትክእል ኣለካ። Side hustle ክብል ከለኹ self employ፣ ንስኻ ብፀግዒ ናይ ባዕለይ ትብላ ስራሕ ክትፈጥር ክትክእል ኣለካ። ናበይና ንመፅእ ዘለና? እታ ሓንቲ income ካ ክትከውን የብላን፣ ክልተ ክኸውን ኣለዎ source of income ዝበልና ኢና። መፅሓፍ ዳ ክትፅሕፍ ትኽእል ፀሓፍ፣ website ዲኻ build ክትገብር ትኽእል ንሰባት ግበር። ዝኾነ ትሕዝቶ ኣለካ ዲ build ጌርካ፣ ንኣብነት ሕጂ ኣነ እዚ ኩሉ ትሕዝቶ ዝዛረቦ ዘለኹ build ገይረ ናይ በይነይ ገይረ ክሸጦም ከኣልኩ፣ right? ግበር whatever ሲ ባዕለይ ትብላ ባዕልኻ ትዋፈረላ ግበር። ኡበር ታክሲ ንባዕሉ side hustle እዩ። ብፀግዒ ምፅእ ኢልካ ክትሰርሖ ትኽእል ኢኻ። ድሕሪ ካብ ሰዓት 9 እስካብ ሰዓት 5 ትሰርሕ ኣሊኻ፣ weekends ዓርብን ቀዳምን ሰንበትን ጥራይ ከማን እንድሕር ወፊርካ on average 500 a day ክተእቱ ትኽእል ኢኻ። 500 500 ዓርብን ቀዳምን ከእቱ፣ like 1000፣ 1,000 ቅርሺ ከተእቱ ትኽእል ኢኻ ኣብዘን ክልተ መዓልቲ ንፉዕ እንድሕር ኮንካ። ዓርብን ቀዳምን ጥራሕ ይዛረብ ዘሎ። According ካብቶም ዝዝውሩ ዝብሉና እዮም። ከድሓን ዋላ ከይሓሰኹ እዚ ዋላ 300 እንድሕር ከድኩ እውን ፀገም የብለን። 600 ቅርሺ፣ 600 ቅርሺ ኣለካ። 600 ቅርሺ ሲ 600 ቅርሺ እንድሕር ኣለካ ኮይኑ this is a lot። ኣብ ሰሙን እናዛረብ ዘለና። So እዚ እዩ እቲ ቀንዲ። እዚ side hustle ክህልወካ ክኽእል ኣሎ። Self employ ክትከውን ኣለካ። ናይ ሰብ ንስኻ ኣብ ሓደ company ትሰርሖ ዘለኻ ሕጂ ከምዚ ናይ ተኣሽሙ ደገረ ከምዚ ሃይማኖታዊ ትምህርቲ እንዳበልካ ገለ ትምህርቲ ከምኣ ዶ ኮይና ዓይንኻ ተዓሚትካ ከምዚ ብስምዒት ኣቲኻ፣ right? ከምዚ ክትገብር ኣለካ። Anyway, let's change our lecture. So side hustle is changing። እዚኣ እታ ገንዘብካ ትልውጠላ፣ እታ ህይወትካ ትልውጠላ እዚኣ እያ። ደስ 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 ደስ። ኣብ ሓደ company ትሰርሕ እንድሕር ኮንካ ኣሕዋት ርኣዮ፣ ነቲ company ጉልበትካ ነቲ company ኢኻ ትህቦ ዘለኻ። You are building ናይቲ ሰብ ንዕኡ ኢኻ build ትገብረሉ ዘለኻ፣ ነቲ ሰብ ኢኻ ትሰርሓሉ ዘለኻ። እዚ ሮበርት ኪዮሳኪ ፅቡቅ ገይሩ ይገልፆ እዩ። መፅሓፍ ናቱ ተንቢብኩማ። ክሳብ መዓስ ኢኻ ኣብኡ ሰራሕተኛ ኮንካ ክትነብር? ክሳብ መዓስ ኢኻ ናቱ ዕብየት ከተዕቢ ትኽእል? ግዜ ክህልወካ ኣለዎ። ናይ ባዕለይ ትብሎ ክትውንነሉ ትኽእል ዓቕሚ እንተለካ፣ ባይታ እንተለካ፣ ኣይኖ ባይታታት ትፈላለዩ። ኣነ ብእስራኤል እየ ዘለኹ ዝገብሮ ይኽእል ድየ ትብለኒ ትኽእል ኢኻ። የስ፣ ባይታ የብልካን። ባይታ ክትፈጥር ትኽእል ዶ? ክህሉ ይኽእል ደቀቕቲ፣ ግን ዓብዪ ዕድል ከም በዓል ኣብ USA ንበሎ፣ ከም በዓል ኣብ ኤውሮጳ ንበሎ፣ ኣውስትራልያ ንበሎ፣ ካናዳ ዘሎ ከምኡታት ዕድል ዘይክህልወካ ይኽእል። ሲምፕል ኣብ USA ሕጂ እንታይ ክገብር ይኽእል እዩ? ኣነ ሲምፕል ምስ ሓደ ካምፓኒ ዝሰርሕ እንዳለ ከይደ ተመዝጊበ ጥራይ ኡበር ታክሲ ክፅጋዕ ይኽእል እዩ። ኡበር ክጅምር ይኽእል እየ። ናይ ምሸት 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 2 hours a day side hustle. That's a good money. Then ሽዑ how we can build is learn something. ብዙሕ ነገር ክትመሃር ኢኻ። ካስተመር ክትረክብ ኢኻ። ገሊኦም ንፉዓት ኣሎ፣ ኡበር ዝውር ሓደ ዓርከይሲ ክዕለኒ ከሎ ብጣዕሚ እየ ዝገርም። ሎሚ ዝወሰድኮ ናብ ኤርፖርትስ ክሳብ ክንድዚ፣ ክሳብ ክንድዚ፣ ክሳብ ክንድዚ ሪል እስቴት ይውንን፣ ከምዚ ከምዚ ኢሉ ተማሂሩን፣ ከምዚ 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 ኢሉ ይዕለኒ። I'm happy፣ በቃ ክሰምዖ ይምጠን። ሎሚ ዝረኸብካዮ ከ እንታይ ነይሩ? ከምዚ ዝበለ፣ ከምዚ ዝበለ ናይ CEO ናይ ሓደ ነገር ዘዋፍር ዘዕልፍ ኮይኑ ከምዚ ከምዚ ኣታዊ። So ደስ ይብለካ። Right? You learn a lot ካብቶም ዘዊርካ ሒዝካዮም ትኸይድ ሰባት ከማ። ዝኾነ ሰብ እኮ ካብ ሰብ እዩ ዝመሃር። ወንሕና ካበይ ኢና? ካብ ቤት ትምህርቲ እኮ ኢና ንመሃር። እዚ ከዓ ተፈጥሮ እዩ። ዝኾነ ሰብ ካብ ሰብ፣ ካብ ቤት ትምህርቲ ካበይ እዩ ዝመሃር? ባዕሉ፣ ኣነ ባዕለይ ዝፈጥሮ ማለት ኣይኮነን እዚ። ያ፣ ካብ ዝሓለፈ ተማሂርካ ትመፅእ፣ ኩሉ ከዓ ክሬት ትገብሮ ማለት ኣይኮነን። So ኢምፖርታንት እዩ። ሳይድ ሃስል ብፀግዓዊ ብጎድናዊ ትገብሮ ስራሕ ናይ ባዕልኻ your own business is the best important እዩ። That is your change of life። ኩሉ ሻዕ ብላይ ፕሮፊት ካብዚ ክትረክብ ትኽእል። P ፕሮፊት ናይ ሃብቲ ለውጢ እዩ። ሳላሪ ደሞዝ ግን ኣይኮነን። ዘለካ ቢል እንዳኸፈልካ ጥራሕ ኢኻ ክትነብር ትኽእል ማለት እዩ። ድሕሪኡ ንሰጋገርና ዘለኻ ንስኻ መንእሰይ ኢኻ፣ ወዲ 19 ዓመት ኢኻ። I know እንድሕር፣ let me drink this coffee. ሕጂ ካብ ወዲ 18 ኣብዚ ዓዲ ዝኾነ ሰብ ካብ ስድርኡ ይወፅእ እዩ። ሕጂ ካብ ስድርኡ ምውፃእ ብዙሕ ጥቕምታት ኣለዎ። ገሊኡ ተቢዑ ካብ ስድርኡ ኣነ ሰልፍ እየ ባዕለይ ክብርታዕ ኣለኒ ዝብል ኣሎ። ገሊኡ ከዓ ናይ ነገር ንእስነት ምስቶም መንእሰያት መሓዝቲ ኮይኑ ዝፅጋዕ ዝወፅእ ኣሎ። So ኣበይ ኢኻ ንስኻ ንዓኻ ምልክት ማለት እዩ። ኣበይ ሕሸካ ከዓ ተመራፂ፣ ባዕልኻ ትፈልጣ። So ገሊኦም ከዓ እንታይ ይገብሩ? ኣጋጣሚ ኮይኑ ክልተ ከምፅኦም እንዳሓሰብኩ እየ ከማን ኣጋጣሚ ጣዕሚ እምበር ክልተ ኣሕዋት እዮም። ኣብዚኣ ክዝርዝሮም እየ ድሓን። ሆፕ ኣይትሕዘለይ እንትኾን፣ ወዲ ቀሺ። ክልተ ኣሕዋት እዮም። ትዊንስ እዮም። ነቦኦም ካብ ኣቦኦም ወፂኦም ክልተ ኣሕዋት ኮይኖም። ኣቦኦም፣ I think so፣ እንተዘይተጋግየ ንቁሩብ ግዜ ገዛ ክራይ ተኻርዮም። ኣቦኦም ሓጊዞም ገዛ ክራይ ተኻርዮም ይነብሩ ነይሮም። ድሕሪኡ ክልቲኦም ኮይኖም they just ገዛ ገዚኦም። ክልተ ኣሕዋት። እቶም ክልቲኦም ኮይኖም ኣብዚኣ ነዛ ረንት እዚኣ ዝኸፍልዋ ነበሩ፣ ነዛ ክራይ እዚኣ ናይ ባዕሎም ተቐይሮም ናብዚኣተን ናብዚኣ ዝግሕፍዎ ነበሩ ገንዘብ ናይ ባዕሎም ገዛ ገዚኦም ኣብ ባዕሎም ይነብሩ። ካብ ስድሮም ወፂኦም እዮም ይሰርሑ፣ ይመሃሩ፣ ድሌቶም ይገብሩ፣ ይዓብዩ ኣለዉ። ስለዚ ክትወፅእ ከለኻ ካብ ወለድኻ ወዲ 19 ወዲ 20 ዓመት ኮንካ ኣይነው ጥር ኢልካ ገዛ ግዛእ ኣይኮንኩን ዝብል ዘለኹ። So ክትካረ ትኽእል ኢኻ። Then ክትካረ እንድሕር ኮንካ you have to think about first home, need to save for it። ክንደይ ዘድልየካ? 3.5% down payment የድልየካ እዩ ሚኒማም፣ FHA ሎን ማለት እዩ። 3.5 ናይ ሓንቲ 300,000 ገዛ ሓንቲ ኮንዶም ክትገዝእ ትኽእል ኢኻ። ትሕቲ 10,000፣ ትሕቲ 7,000 ዶላር ኢና ንዛረብ ዘለና ጌርካ ክትገዝእ ትኽእል ኢኻ። እንታይ እንተሊካ ግን ክረዲት ስኮርካ ቢልድ እንተጌርካዮ፣ ኢንካምካ ከዓ ፅቡቅ ኢንካምካ ቢልድ እንድሕር ጌርካዮ፣ እዚ ኩሉ እንድሕር እንዳሃነፅካዮ መፂኻ ኢንስተድ ኦፍ ኣብዚኣ ምንባር ኣብዚኣ ክትነብር ኢኻ። ኣብዚኣ እስኻ ወዲ 20 ዓመት ኢኻ። እዚኦም ቆልዑ እዚኦም ክልቲኦም ደቂ 20 እዮም፣ ኣይደኖ ኣሎ። ሕጂ ኣጋጣሚ ኢንተርቪው ክገብረሎም እንዳሓሰብኩ እየ ክንራኸብ ማለት እዩ። ኣጋጣሚ ኮይኑ ኣይጠዓምን። ኣብዚ ስለ ዝዓበዩ ገለ መለ ከዓ ዋላ ቁሩብ ሃርድሺፕ ክህልወካ ክእል ምስኦም ክትረዳዳእ ማለት እዩ። እዚ ዘይክፈልጡ ይኽእሉ እዮም ንሳቶም። እዞም ቆልዑ እዚኦም እንተነፊዖም ንሳ መሓዝኣ ከተምፅእ ትኽእል እያ፣ ንሱ መሓዝኡ ከምፅእ ይኽእል እዩ። ኣርባዕተ ሰባት እዚኣ ክነብሩ ይኽእሉ እዮም። ቲንክ ሶ ተዘይተጋግየ እታ ገዛ ካብ ሰለስተ ቤድሩም ንላዕሊ እያ። ኣርባዕቲኦም ኣብዚኣ ርአ ንሶም ኣብዚ ሓደ ሃብታም ዝገዝኣሎም ገዛ ዘብለሎም ዝካረይዎ ፀንሑ። ኣብዚ ግን ናይ ባዕሎም ቢልድ ገይሮም እቶም ክልተ ኣሕዋት ርአ ካልእ ክልተ ኣዕሩኽቶም መፂኦም ነዚኣ ሞርጌጅ ይኸፍልዋ ኣለዉ። ኖ ኣምፂኦም ኣይኮንኩን ዝብል ዘለኹ ኣነ ሕጂ እዚኣ ክትሕዙኒ። ከምፅኡ ይኽእሉ እዮም። እንተደልዮም በይኖም ክልቲኦም ክነብሩ ይኽእሉ እዮም። እንተደልዮም ከዓ ኣርባዕተ ሰብ ኮይኖም ኣርባዕተ ሩም እንተልዋ ኣርባዕተ ሰብ ኮይኖም ረሩሞም እንዳነበሩ ክነብሩ ይኽእሉ እዮም። ሃውስ ሃክ ይበሃል እዚ ብእንግሊሽ። This is simple term ክትነብር ትኽእል ኢኻ። ወፂኻ ካብ ገዛኻ ስለ ዝወፃኻ ናይ ሓደ ሰብ ገዛ ክራይ ዝኸፍል እንታይ ኣለካ? እዚ ክብል ከለኹ ግን responsibility the most important። ኣብዚ ሓላፍነትካ ኣዝዩ ሓያል ክኸውን ኣለዎ። ምክንያቱ ሎን ኣለካ፣ ደብት ኣለካ፣ ዕዳ ኣለካ፣ ራይት? ብስሩዕ ትኸይድ፣ ብስሩዕ ትወፅእ፣ ብስሩዕ ትሰርሕ ክትከውን ክትክእል ኣለካ። ብስምዒት ስለ ዝገዛእካዮ እንድሕር ፅባሕ ንግሆ ከይድካ ምስ ከምዞም ንኣሽቱ ኣሕዋትና ዝገብርዎ ከይድካ ፍዒልካ እንድሕር ፅባሕ "I'm not going to work tomorrow, I'm sick" ትብሎም እንድሕር ኮንካ ንስራሕካ፣ no, he's gonna pay that bill። ክረዲትካ ከተበላሽወልካ፣ ህይወትካ ከተበላሽዋ እያ ማለት እዩ። ደብትካ፣ ዕዳኻ፣ ባንክራፕሲ ክትከይድ ኢኻ። So make sure that so ኣዚኻ ስጡም ዝኾነ ሰብ ክህልወካ ክትከውን ክትክእል ኣለካ። ባክ ኣፕ ተሊካ ስድራኻ ተልዮም they can handle it, they can take care of you ማለት እዩ። ግን you are almost adult now, you got a backup here. How long ናይ ሓደ ሰብ ኣብዚ ተኻሪኻ ኣርባዕተ ሓሙሽተ ሽዱሽተ ሓድሽ ተኾንካ ፀገም የብልካን። ክሳብ 2 ዓመት፣ 2 ዓመት ሚኒማም ወረቐት ዘለዎ 2 years ኣሕዋት። ኣብዚ ዓዲ 2 ዓመት ምስ ወረቐትካ ፉል ዶኩመንት ናትካ ዘለካ ናይዚ ዓዲ እንድሕር ካብ 2 ዓመት ኒነው እንድሕር ዝኾነ ነገር ክትገብር ተዘይክእልካ you are in trouble. You, like, you know, no, especially USA. That's the opportunity to do that. You can work two jobs, increase your income, buy whatever you want. So yeah, this is how we can do. ሕጂ እንታይ ኢና ኢልና? ሰልፍ ኤምፕሎይ ናይ ግድን ክትመሃሮ ክትክእል ኣለካ። ሲምፕል ብዛዕባ ታክሲ ኡበር እውን ንብል ኣለና። ኦንላይን ንፉዓት እንድሕር ኮንኩም ኣብዚ ኮምፒውተራይዝድ ንፉዓት እንድሕር ኮንኩም ኦንላይን ሴል ኣለኩም፣ ነገራት ሸይጡ ሸዋውጡ ክትኮኑ ትኽእሉ ኢኹም ኢና ኢልና። እዚ ኩሉ ክሪፕቶ ክትመሃር ኣለካ ኢልና። ድሕሩ ናብ ሪል ኢስቴት ኢና ኣቲና ዘለና። ሪል ኢስቴት ካ ኢንቨስቲንግ ኣይኮንኩን ዘለኹ ኣነ፣ just first home ናታ ገዛኻ ሲ ክትውንና ክትክእል ኣለካ። This is a big advantage ማለት እዩ። Stop get rich quick scheme። እንታይ እዮም ዝገብሩ ገለ መንእሰያት? ኖ ከምዚ ኢልና ከምዚ ኢልና ከምዚ ኢልና በቃ ምሽ ኣለካ ወላ ንክዛረቦ ከማን ኣየሕፍረካ እዩ። ነ ከምዚ ኢልናስ ቀልጢፍና ኩክ ሪች ክንገብር፣ no way። ከምኡ ዝበሃል ጠቕላላ የለን። ሓደ ክረኤት ዝገበርካ ሰብ ክትኮን ኣለካ። ዝመሃዝካ እንድሕር ኮንካ ምናልባት ምህዞታት ነቲ ምህዞታት ክንደይ ዓመት ወሲዱልካ ማለት እዩ። እሲ ምናልባት የስ ተስላ ንባዕሉ እንድሕር ሪኢኹሞ ክንደይ ዓመት ይወሲዱሉ ነብዚ ዘለዎ ደረጃ ንክበፅሕ ማለት እዩ። ዝኾነ ሰብ እዚ ኪክ ዝኾነ ሪች ቀልጢፈ ሃብታም ክኸውን እየ ንዝብል በቃ እዚ ኣቋርፆ። ዘይተደለየ ናብ ገንዘብ ዶ ናብ ካልእ ዶ ናብ ገለ ዶ ካልእ መሸጣታት ካልእ ነገር ክትኣቱ ትኽእል እንድሕር ትሓስብ እንድሕር ኮንካ እዚ ለኪሙካ ጥራሕ ከጣፍእ ዝኽእል። Stop, enjoy, relax, step ደረጃታት ተጠቀም። መንእሰይ ኢኻ፣ ደረጃታት ተጠቂምካ ቀስ እንዳበልካ ስካል ኣለካ፣ ቀስ እንዳበልካ ኢኻ ክትዓቢ ትኽእል። I don't know፣ ምናልባት ኣብ 5 ዓመቱ ሚሊየነር ኮይኑ ዝብል ሰብ እንድሕር ኣነ ሰምዐኒ ኣለኹም፣ I don't know where is the money comes from። ምናልባት ኣነ 7 ዓመት day and night ሰሪሐ እየ ብለካ ይኽእል እዩ ሰብ። ኦኬ፣ 7 ዓመት day and night ሰሪሐ ክኸውን ይኽእል እየ። So I have ደስ በለ 250,000 down payment ready ኣለኒ፣ ናብ ምንታይ ቢዝነስ ገዚአ ክትብል ትኽእል ኢኻ። ኦ ንዓ ካሕሳይ ኣብርሃም፣ by the way ፅባሕ ሒዘ ክመፅእ እየ ተስፋ እገብር። 250,000 ኣለዎ ሰብዚ፣ 5 ዓመት ኮይኑ ዘዋህሎ ኣለዎ። So he want buy a business፣ gas station ዲኻ ክትገዝኦ፣ liquor store ዲኻ ክትገዝኦ፣ 7-Eleven franchise ዲኻ ክትገዝኦ ትደሊ፣ ወላስ እንታይ ኢኻ ክትሕግዞ ትደሊ ነቲ ቢዝነስ፣ ሪል ኤስቴት ቢዝነስ? ፅባሕ ኣለኒ ሒዘ ክመፅእ ሓደ ናይ ቢዝነስ ክኢላ ማለት እዩ። Yeah, go to the bank, SBA bank, 701A loan 250 ኣለካ። Then ሽዑ buy that business 2 years ኣብታ ቢዝነስካ። Don't just don't ብበጣዕጣዕ ሓንሳብ ጽናሕ 2 ዓመት እታ ቢዝነስካ ድሕሪ 2 ዓመት ኢኻ ገንዘብ ካብኣኹም ክትረክብ ትኽእል። At first and second years is very hardship እዩ። So 7 years work ሰሪሕካ ዝኣከብካዮ ገንዘብ plus 2 years of ኣብታ ስራሕካ ምስ ከፈትካያ 9 years, ገለመለ ከዓ 10 years። Then ድሕሪ 10 years it could be good. I have this much of inventory ክትብል ትኽእል ኢኻ። I have 300,000 inventory ኣለኒ ክትብል ትኽእል ኢኻ። Value of my license ከዓ about 300,000 400,000 ክትብል ትኽእል ኢኻ ኣብዚ ግዜ እዚ። So you have what, 700,000 case ክህልወካ ይኽእል እዩ። 700,000 value of ሰብ ክትከውን ትኽእል ወይ እውን ልዕሊኡ ወይ እውን ትሕቲኡ። So always steps and ደረጃታት። So ምናልባት if you lucky ክሳብ ክንዲ ዝኾነ መበገሲ ስድራኻ ተልዎም እንተሂቦምኻ ገንዘብ ወሲ። ንስኻ ኩሉ ሻዕ ንብላ ኢና ናይ ጥሮታ ዝሃበና ገንዘብ የብልና። ናይ ጥሮታ ክብል ከለኹ እዚ ከምዚ ናይ ጥሮታ ክትብሎ ሳብ ወለድኻ ይነብሩ ነይሮም እሞ ብዚ እንድሕር ገንዘብ ሓደ ካምፓኒ ወይ ከዓ ሓደ ትካል ገዲፎምልካ እንድሕር ከይዶም መይቶም ንዕኡ ሸጥካ ትረኽቦ ገንዘብ ወይ ከዓ ካብኡ ዝመፀካ ሃብቲ ናይ ኣቦታትካ። እዚ ከዓ ኣብ ዓድና ጥራሕ እዩ። እዚ እንኳን እንቶም ዕድለኛታት ኢኹም ኣብታ ኣስመራ ትነብሩ እምበር በዓል ኣነስ ኣይረኸብናን። ክብቲ ባ ነይረና። How I forget that. ያ ዓብዪ ውርሻ ነይርና። ኣውሪሶምና እዮም ኣቦታትና። ኣጋጣሚ ኮይኑ ተወሪሶም ንሶም ሒዞሞ ንሕና ከዓ ክንቅፅሎ ይከኣልና ገዲፍናዮ መፂና ማለት እዩ። ሕጂ እዚ ከዓ ሓደ ዓብዪ ውርሻ እዩ። ሃብታም ክትብል ምኽኣልካ ባይናው ሲ ብዙሓት እዮም ከዓ ዝወልዱ ወለድኻ ከዓ ትፈልጥዎ ኢኹም። ዋላ 50 60 እንተነበራ እንድሕር ንስኻ ሸውዓተ ሸሞንተ ኮንካ ሓሙሽተ ከብትኻ ሸውዓተ ከብትኻ ክመፃ እየን። ሽዑ you can start ማለት እዩ። So ያ ከምኡ ኮይኑ ዕድል ኣይገበርናን ፋሕፋሕ ኢልካ ማለት። ስለዚ have a plan. So I will get rich by this age. ዋላ rich እንተበልካዮ like wealthy ክትብል ትኽእል ኢኻ። እቲ ቃል እውን ክትቅይሮ ትኽእል ኢኻ። I'll be wealthy. Wealthy ክንድዚ ካብ ክንድዚ ዓመት ከምዚ ክኸውን እየ ኢልካ እዚ ኣይትፍራሕ። ግን not 10, not 20, more than that limit ክትቦ ኣለካ ንነገራት ማለት እዩ። So ያ ከምፃልኩም እየ ናብቲ ኣዳልየ ዘለኹ ኤክስኤላት። መጀመርያ ምስታ S&P ኢና ክንጅምር። እታ S&P እዚኣ ሸር እንተልየ ሸር ኣለኹ ዶ? ሸር ክህሉ ኣለኒ። እስኪ ሸር am I? ሸር ኣይነበርኩ እንዴ my friend? እዚ ኤክስኤል ክትርእይዎ ፀኒሕኩም ዶ? እቲ ኤክስኤል ክረአ ፀኒሑ ዶ? ቢናም ኤክስኤል ክረአ ፀኒሑ ዶ? ናተይ እቲ ኤክስኤል በዚ እቲ ፓወርፖይንት ክረአ ፀኒሑ ዶ? ኣይፀንሐን ጥራሕ ኣይትበሉ። Okay. What the hell? Okay, ናብቲ ፎርሙላ ኢና ክንመፅእ ሕጂ። Holy shit. ፓወርፖይንት ክትሪእዎ ፀናሕኩምን። My goodness. Okay. Yeah, anyway, ብጣዕሚ so entire ፓወርፖይንት ክረአ ይፀንሐን። Alright, ደሓን again ናብታ ኣሽሙ ክንመፅእ ኢና። ቁርብ ክንብለን ናተን ነጥብታት already ግን እቲ ዘረባ ሒዝኩሞ ስለ ዝፀናሕኩም ፀገም ኣይኮነን። Okay. ኣነ ደኣ እሞ በዚ እንደ okay ዝልፍልፍ ፀኒሐ። Okay, so ደሓን ክደግሞ እየ እዚኣ እታ ርእስቲ ሓደ ሓደ። So እዚኣ ከም ወይ ዝበልናዮ ወረን ባፈት እንታይ ኢሉ እዩ? So ብግዜኻ ክትጅምሮ ኣለካ። እዚ ፓወርፖይንት እዩ እንዳሕለፍኩ ጥራይ ከርእየኩም ኣሕዋት። ኣይቶት ሸር ገይረ ፀኒሕ መስልኒ። ኤዱኬሽን ክትጅምር ከም ዘለኻ ቼንጅ ላይፍ ስታይልስ ነጥብታት ክትሕዝዎ ትኽእሉ እንድሕር ደሊኹም እምበር ተገሊፁ እዩ ምግላፅ እወ። ኦኬ፣ so ናበይና ክንከይድ መሲልኩም? No, no, welcome. Why you gotta say PowerPoint የለን ክትብሉኒ ነይርኩም። ምክንያቱ ፓወርፖይንት ገይረ እንዳ ክትምህሩ ክንምሃር ዝብል። ስለዚ ድሓን ናብቲ S&P ክመፅእ እየ። ስለዚ እዚኣ S&P ንህልኩም እንዳ ንብላ ዝፀናሕና ንጠቕሳ ዝፀናሕና ኢና። እዚ S&P ኩሉ ሻዕ እንብሎ ኢና። So ረኣይዎ፣ year to date ንኣብነት ኣብዚ ኢና ክንመፅእ። Year to date ኣብዚ እንድሕር ርኢናዮ ናይዛ ዓመት እዚኣ ኢና ንዛረብ ዘለና። ኣብዛ ዓመት እዚኣ ንኣብነት S&P ክንደይ ወሲኹ ኣሎ ይብለና ኣሎ። 20.8% ወሲኹ ኣብዛ ዓመት እዚኣ። እዚ ካብቲ ጀማሪ ኮንካ ክትጅምሮ ዘድልየካ ነገር እዩ። ዝኾነ ሪኮመንድ ዝገብረካ ፋይናንሻል ሰባት እዩ። እዚ ሪስክ ዘይብሉ ናይ 500 ካምፓኒ ዝውንና ማለት እዩ። So ኣብዚ ዓመት እዚ ክሳብ 20.8 ኢንክሪዝ ገይሩ ኣሎ ይብለና ኣሎ። ንኣብነት ራእዮ ሕጂ ሎም መዓንቲ ሲ was good today's ማለት እዩ። So እዚ 5 years ዋላ እንድሕር ከይድና እውን still ራእዮ 77.19 ማለት እዩ። 5 years። ሕጂ እዚ ሪስክ ብዙሕ ዘይብሉ ኮይኑ ነገራት ከዓ on average ዝኸይድ። So እዚ S&P ነዚኣ ሶርስ ከምፃልኩም እየ። Average stock market returns over the past 10 years፣ ኣብ ዝሓለፈ 10 ዓመት እቲ up and down ኣሎ። So ኣድ ገይረ ኣለኹ ናብ ኤክሰል ረኣይዎ። 2013 S&P ክንደይ ወሲኹ? 32.4። 2014 17.3፣ 2015 1.4፣ 2016 12%፣ 2017 21.8፣ 2018 ኔጋቲቭ 4.4። ራያ 2019 31.5 ወሲኹ፣ 2020 18.4 ወሲኹ፣ 2021 28.7 ወሲኹ፣ 2022 ዓሚ ማለት ኔጋቲቭ 18.1 ወሲኹ። እዚኣ እንድሕር ናብ ኤክሰል ከድና፣ have it in here። እንድሕር ናብ ኤክሰል ናብ S&P somewhere ኣብ ዘለኒ ካልኩሌሽን፣ እዚ ኩሉ ናይ ኤክስ ምህረሉ ስለ ዝኾነ ፀገም ኣይኮን። ናይ ቢዝነስ ናይ 11 ዓመት እንድሕር ኣምፂናዮ እዚኣ ናብዚ ኣምፂአና ኣለኹ እተን ናምበርስ 32.4፣ 13.7፣ 1.4፣ 12%። እታ ኔጌቲቭ እዚኣ እያ ደን 2 ዓመት። So ናይዚ ዓመት እዚ ከዓ ናይ 2023 19.43። እዚ today's date by now ሎማዓንቲ ክንደይ እያ ዘላ? እንድሕር ናይ ሎማዓንቲ ከይድናዮ እሞ S&P እንድሕር ርኢናያ today's up to year to date ማለት እዩ። ከምዚኣ ኢኻ ትገብራ 20.47 እያ። So the number እንድሕር እዚኣ 20.7 ቀይራ፣ 20.7 እንድሕር ቀይራ፣ so ንሕና ኣቨሬጅ ናይ 11 ዓመት S&P ትጎድል ትጎደል እዩ ዝቕንስ ተቐነሰ 14.37 ወሲኻ። 10 ዓመት፣ 11 ዓመት ክሳብ ሕጂ ማለት 11 ዓመት እንድሕር ተዋፊርካ ብ S&P ገንዘብካስ ብ14.37 ይዓቢ ኣሎ ይብለና ኣሎ። So ኩሉ ዓመት ኣይኮነን ዓብዩ ኣሕዋት። 2018 2022 ጎደሉ ነይሩ። 2023 ከዓ so far ስለ ዝወዳእና already ናይ መዓልታት እዩ ተሪፍና ዘሎ ናይ ሰለስተ ሰሙን ኣብዚ ኣሎ። So far ሕጂ እውን ኣይክቕንስን እዩ። It's good news ናይ ማርኬት ስለ ዘለና። By the way next week ፅቡቅ ፅዑቅ ዝኾነ ናይ ማርኬት ሪፖርት ክህልወና እዩ። So ኣብ S&P እንድሕር ተዋፊርካ 14.37 እንድሕር ገንዘብካ ግሮው ኮይኑ ንብል ኣለና ኮይና ናብዛ ሲምፕል ክመፅእ ድሓር ናብዚኣ እንድሕር ከድና ንስኻ 1000 ቅርሺ ነይሩካ ንበሎ። It's okay። 10,000 ነይሩካ ንበሎ ኣብ መጀመርያ። So ንክንደይ ዓመት ኣዋፊርካዮ? ን11 ዓመት ኣዋፊርካዮ። ሪተርን ክንደይ ኣለና? 14.37 ኢልና። ወርሓዊ ዓመታዊ ከዓ ንስኻ ድሓን ማንዝሊ ከዓ 300 ቅርሺ ወስኸሉ ንፍዑ ኢኻ ንስኻ። End of each month 300 ቅርሺ ከዓ ወሲካ ኣለኻ። So ካልኩሌት እንድሕር ጌርናያ ርኣያ በታ ተመላሲ think that by the end of ኣብ ውሽጢ 11 ዓመት በተን ዝሃብካየን ብክንደይ ገንዘብ ኢኻ ምሰርካ? ንስኻስ 10,000ን እዚአን ከዓ monthly ከዓ 300 ትውስኸን ዘለኻን እየን። 39 እንድሕር እዚአን ክልቲአን ደሚርካየን ከባቢ ክንደይ ይኾና ኣለዋ እዚኣ መሲልኩም? 49,600። 49,600 ጥራይ ኣዋፊርካሲ ወለድካ ክንደይ ረኺብካ? 94,000 ረኺብካ። Very easy። ምናልባት ብ20,000 እዚ እንድሕር ተዘይወፊርካ ገንዘብካ እንድሕር ዓብዩ ናብ 20,000 እንድሕር ኮይኑ ከዓ ዝበለፀ ማለት እዩ። So S&P ኢና ዘለና እዚአን እንድሕር ከይድካ። So the more you go, the more ከዓ high ኣለካ ማለት እዩ። ሕጂ ናብታ ቀንዲ ትምህርትና ክንኣቱ ኢና፣ እታ most important ማለት እዩ። Save it። So ኣብዛ calculation ክንኣቱ ኣሕዋት። Hope ይረአ ህሉ ይኸውን። እዚኣ most important እያ። ኩሉ ዝግለጽ ፀንሐ ስለ ዝሰምዖ ዝፀናሕኩም ደሓን እዩ። እዚኣ እያ እታ ቀንዲ። Right, show me that. Am I Excel ትሪእዎ ኣለኹም ዶ? Yes, I think so. Sure, Excel ኣሎ። Okay, ፅቡቅ። So ንሕና ንብል ዘለና እዚአን በዛ ቅጥዕታት ኣሎ ኣብ ፋይናንስ ንምሃሮ ክላስ። እቲ PV ማለት present value ማለት እዩ። Present value ክብል ከሎ ሕጂ ዘለዉ ገንዘብካ፣ ህሉው ሕጂ ዘለካ ወይ ከዓ ሕጂ value ናይ ገንዘብካ ማለት እዩ። So ህሉው ገንዘብካ ንስኻ ንመጀመሪ 500 ቅርሺ ንጀምር። ንሓ ናብታ S&P ዝኸድናያ ንሕና 1,000 ቅርሺ ኢና ክንጅምር ሕጂ። 1,000 ቅርሺ ንኩላ ክቕይራ እዚኣ ኣሕዋት። Okay፣ 1,000 ቅርሺ መበገሲ ኣነ ናብ S&P ሎም መዓንቲ ክኣቱ እየ። 1,000 ቅርሺ መበገሲ ገይረ ኣለኹ። Okay፣ ኣብ ዓመት ከዓ 7,000 ማለት ክውስኽ ኣለኒ። ኣነ ኣብ ሱቅ ክብል የብሉን። 1,000 ኮፍ ኣቢለያ ዘይኮንኩ ክኸይድ ዘለኒ፣ በቃ ክውስኽ ክኽእል ኣለኒ። ኣብ ዓመት ከዓ ክመልሳ እያ እዛ number እዚኣ፣ almost like 400 ቅርሺ ዶ ክንብላ፣ እስኪ ክንደይ ንብላ? 400 ቅርሺ ኣብ ወርሒ ከእቱ እየ ንበሎ። Times 12፣ 4,800፣ 5,000 ከዓ ከእቱ እየ ኣብዚ ደሓን ንበሎ። እዚኣ ከዓ 5,000 ክቕይራ እየ ንኩላ። Okay፣ መጀመሪ ገንዘበይ ኣነ 1,000 ቅርሺ ጀሚረ ኣለኹ። መበገሲ ሎም መዓንቲ invest ክገብር እየ፣ ኣብ ዝኾነ ክጅምሮ እየ። Then ወርሓዊ ከባቢ 400 ቅርሺ ከእቱ እየ፣ ማለት ኣብ ዓመት 5,000 ኮይና ኣላ። እዚኣ ዓመታዊ ተወሳኺ ይብለና ዘሎ፣ just monthly payment 400 ማለት ኣብ ዓመት ከዓ 5,000 ወሲኸ ኣለኹ። ኣነ ክውድኦ ዝግብኣኒ ዕድመይ መዓስ እየ ጥሮታ ክወፅእ ዝግብኣኒ? 65 እየ። ኣብ USA ከምኡ እዩ፣ ወዲ 65 ንበሎ። ቀይረ ነዚኦም ኩለን። ናበይ ኢና መፂና ሕጂ? ናብቲ ዕድመ ኢና መፂና። ወዲ ክንደይ ዓመት ክጅምራ እየ ነዚኣ? ወዲ 20 ዓመት ጀሚረ ኣለኹ። እዚኣ ንህልኩም ንክንደይ ዓመት ዝኣክል እየ ዋፊረ ኣነ? ን45 ዓመት ኣዋፊረ። ዕድመ እንተሂብኒ ማለት፣ ዕድመ እንተዘይሂብኒ ግን እቲ will trust ዝበሃል ኣሎ ኣሕዋት፣ ኣብዚ እውን ክምህረኩም እየ። ፅሒፍና ገለ ንገድፋ ማለት እንድሕር ሞት ኮይና ብገለገለስ ስድራና ደቅና ድዮም ገለና ይርከብዋ። ን45 ተዋፊረ። ስራሕ ይሰርሕ ኣለኹ፣ ካልእ ይገብር ኣለኹ፣ ንግዲ ድዩ ዘለኒ፣ ካልእ ድዩ ዘለኒ፣ ኩሉ ይገብር ኣለኹ። ንዓይ 400 ቅርሺ ጥራይ ኣብ ወርሒ ትሓተኒ ዘላ። ብክንደይ ከ ተበጊሰ ኢኻ? ብ1,000 ቅርሺ። ን45 ዓመት ከይደ። እቲ ግዜ፣ እቲ times ማዕረ ክንደይ ኣገዳሲ ምዃኑ ስራይዋ። ብ5% እንተተመሊሱ እቲ ገንዘበይ ይብለና ኣሎ። እዚ 807,000 ኣከባቢ ክኸውን እዩ። ክንደይ ገንዘብ ካብ ጅባይ ኣብዚ ኣውፅኤ? ኣሕዋት፣ ናብቲ ክመፃኩም እየ። Okay፣ ክንደይ ገንዘብ ኣነስ ኣውፅኤ? 1,000 ቅርሺ ኣብዚኣ ነይራ መበገሲ። ክነግረኩም ክንደይ ካብ ጅባይ ከም ዝወፅእ ማለት እዩ። 1,000 ቅርሺ ነይራ ኣብዚኣ። ን45 ዓመት እየ ከይደ። Rate of return ካ 5% እየ ከይደ። Annually እዚኣ ክቕይራ፣ ኣብ ዓመት ከዓ 5,000 ወሲኸ። End of each years። ኣነ ኣብዚ 45 ዓመት ሲ 226,000 ጥራሐ ኣዋፊረ። እቲአን ወርሓዊ ወርሓዊ ኣብ ዓመት ኣብ ዓመት ዝገበርኩን 225 ኮይነን ኣለዋ ን45 ዓመት። እታ 1000 ቅርሺ ከዓ መጀመርያ ተበገስኳ። ግን ኣነ ክንደይ መክሰብ ረኪበ? 881 ቅርሺ፣ 881 ሽሕ ህዝቢ ዘለዎ። So ንምንታይ እቲ ግዜ እንድሕር ኣቐዲምካ ጀሚርካዮ ብውሕድ ነገር፣ በቃ ብውሕድ ነገር እቲ ገንዘብ ይዓቢ ኢና ዘለና። ገንዘበይ ምናልባት 15 ፐርሰንት ከምዚ ዝረኣኹ ናይ ኣብ ዝሓለፈ S&P እንተዝኸውን ነይሩ ክንደይ ምኾነ? 18 ሚልዮን ይኸውን ኣሎ። ምንም እተን ገንዘብ እኮ ንሰን እየን ኣሕዋት፣ ኣይተቀየራን እኮ። እዚኣ እታ ዝረኸብኳ ኢንተረስት ግን ከምዛ ናይ ሕጂ ዝረኣናዮ 15 ፐርሰንት ጌርና ኣለና። እዚኣ እንድሕር ኮይና ኣብ 15 ፐርሰንት እንድሕር ኮይኑ ገንዘበይ ግን ክንደይ ኮይኑ ኣሎ? 18 ሚልዮን 238 ሽሕን ወለድ ረኺበ። ተን ገንዘብ ግን ንሰን እየን። So ነዊሕካ እንድሕር ገዲፍካዮ ኣብኡ ነዊሕ ከዓ ይዓቢ። ዓብዪ ለውጢ ከዓ ኣለዎ። እቲ ፕሬዘንት ቫልዩ ዝበልናዮ፣ እቲ ቫልዩ ኦፍ ናይቲ ገንዘብ ከምኡ ዝበልናዮ ኣዘ ፕሬዘንት ቫልዩ እንዳዓበየ እንዳዓበየ ስለ ዝዓቢ ማለት እዩ። So ንስኻ ወዲ 20 ዓመት እንድሕር ኮንካ ስቕ እንተ ኢልካ ኣሊኻ ሕጂ ዘይጀመርካ እንድሕር ኮንካ ጀምር። ኣትሊስት ዋላ 7 ፐርሰንት ተመላሲ እንድሕር ረኺቡ ገንዘብካ ሲ ኦልሞስት 1 ሚልዮንን ፈረቓን ኣለካ ንጥሮታኻ እኹል። ብ10 ፐርሰንት ድሕር ተመሊሱካ ኦልሞስት 3 ሚልዮን ኣለካ። እዚ ዲፔንድ ኣፕ ኤንድ ዳውን እዩ። ናይ ባዕሉ ኣለዎ፣ እቲ ዲስካውንት ሬት ይበሃል ኣሎ። ናይቲ ኢንፍሌሽን ዲስካውንት ሬት ራይት ኣወይ ካልኩሌት ይገብሮ እዩ እዚ ማለት እዩ። ምክንያቱ ናይ ባዕሉ እዚ ኣብዚ ንህለኩም ዊዝኣውት ዲስካውንት ፕላስ ዲስካውንት ሬት እዩ። እቲ ኢንፍሌሽን ተልዩ ካልእ ካልእ ተልዩ። So እዚአን ፊቸር ቫልዩ ማለት እዩ። ንዝመፅእ እቲ ገንዘብ ከ ክንደይ ይኸውን? እዚ ተርም እዚ ኣብ ፋይናንስ ንመሃሮ ክላስ ጥራሕ እዩ። So ደሓን ክሳብ 15 እንድሕር ረኺብካያ ጥራሕ ከማን 18 ሚልዮን እንድሕር ኣሊካስ that's good። ወዲ 20 ዓመት ዘለኻ። ኣነ ወዲ 30 እየ ዘለኹ ሕጂ እንድሕር ትብለኒ ኣሊኻ፣ ሕጂ እንድሕር ክትጅምሮ ደሊኻ ከዓ ያ ወዲ 30 ኾን ቀይራ፣ እታ ተርም እንታይ እያ ቀይራ፣ ንቐይራ ሳ ዓይኑ ዕድል ኣይረኸብካን ረእዮ። ወዲ 20 ከለኻ ትረኽቦ ነበርካ ገንዘብ 800 ገለን ነበረ፣ ሕጂ 400 ገለን ኣለ። The same ገንዘብ ዘዋፈርካ እዩ። ራእዮ ኣብዚ 18 ሚልዮን ነበረ 4 ሚልዮን ኮይኑ ራእዮ ትሪኦ ኣለኻ ዶ? ኣብ ወዲ 30 ምስ ኮንካ እቲ 10 ዓመት ዘይምወፋርካ ማዕረ ክንደይ በዲሉካ ኣሎ? ራእያ ራእያ እዚኣ ራእያ 4 ሚልዮን ብ15 ተመላሲ እንድሕር ኮይኑ ብ20 ዓመት ትነብር እንተነርካ ክንደይ ኢልናዮ? 18 ሚልዮን። So the goal ሓበሻ ኤዱኬሽን ሎማዓንቲ ዝምህሮ ዘሎ እዚ እንታይ እዩ? ንእሽተይ ኮንካ እንተጀሚርካዮን እንዳደንጎኻ እንተኸድካን። ምክንያቱ እታ the same ገንዘብ ክንደይ ለውጢ ኣለዋ ንህለኩም ብ15 ፐርሰንት 4 ሚልዮንን ፈረቓን ጥራሕ ኢኻ ረኺብካ ዘለኻ ብዓይ ቴክኒካሊ። እታ 10 ዓመት ተፈለጥካ ደግማ እዚኣ እንደ 20 ዓመት እንተኮይና ግን ራእያ ናብዚኣ ክነመፅእ። Sorry, let me change this. ራእይዋ እዚኣ ጥራሕ ኢና ዘለና 18 ሚልዮን ከባቢ 14 ሚልዮን ሲ በታ 10 ዓመት ጠፊአን ኣለዋ። ሓደ እንታይ ኢልኒ ኣብ ኮመንት፣ ስለምንታይ ኢኻ ዓቢ ናምበር ዓቢ ናምበር ትዛረብ ኢልኒ። I like it፣ ፅቡቅ ሕቶ። ዓቢ ናምበር ክንሓስብ እየ ኣነ ደሊ። ምናልባት ኣነ ዕድል ገይረ ኣይበፅሖን ክኸውን ይኽእል እየ እዚ ዓቢ ናምበርስ፣ ማለት ዘለኹ ዕድመ። ነቲ ንእሽተይ ዘሎ ሓወይ ግን እዚ ይኮነን ካልእ ናምበር ይምነየሉ ስለ ዘለኹ ክበፅሖ ዝብል ከዓ ግምት ኣለኒ። ብሕልፊ ገንዘቡ ናብ 20 ፐርሰንት እንድሕር ወለድ ዝረኽበሉ ኮይኑ ከዓ ራእዮ 95 ሚልዮን ናብ 25 ከዓ 400 ገለን ሚልዮን። እዚ ምናልባት ኣብ ቢዝነስ ተሊኻ ኣብ ካልእ ተሊኻ እዚ ሲምፕል ተርም ኣብ ስታክ ማርኬት ምውፋር ጥራሕ እዩ። ካልእ ዝበሃል የብሉን። ካብዚ ቢዝነስ ናይ ባዕልኻ ክኸውን ኣለዎ፣ ካልእ ካልእ ክኸውን ይኽእል እዩ። ኣብዚ ሬት ኦፍ ሪተርን ተመላሲ that's okay። ኣብዚ ግን ክሳብ 15 ፐርሰንት ትረኽበሉ ኢኻ ስታክ። ወዲ 40 ዓመት እንተሊኻ ከዓ ራእይዎ ትፍልሊ። ምንም ን25 ዓመት እየ ክኸይድ ኣነ ዝኽእል። 1 ሚልዮን ክህልወኒ ዝኽእል ኣነ ወዲ 65 ክኸውን ከለኹ ማለት እዩ። To me, like, ከም ዕድመይ ዘለኹ እንታይ ክገብራ ይኽእል? ነዚኣ ከቀላጥፋ ክእል ኣነ። እንታይ ክገብራ ክእል? ለሰይ ኣብዚኣ መበገሲት ኣነ ኣለኒ፣ ኣነስ ኮፍ ዝበላ ገንዘብ ክብል ይኽእል እዩ። ሓደ ሰብ 30,000 ክብለካ ክእል እዩ። ብ30,000 ክብገስ ይኽእል እዩ። ብ30,000 ክነበግሶ ንኽእል ኢና። ካልእ ኣነስ ኣይከሃስየኒን እዩ። ኣብ ወርሒ ሲ ክሳብ 600 ቅርሺ ከእትወላ ይኽእል እየ። ነታ ናይ ኢንቨስትመንት እውን ከዋፍር ይኽእል እየ ማለት ክተርክቦ ኣለካ። ነቲ ወዲ 20 ዓመት ኮይኑ ዝሓለፈካ ሕጂ ኣብ ዓመት 7,000 ከእቱ ይኽእል እየ ኣነ። ከባቢ ሽዱሽተ፣ ከባቢ 500ን ገለን ቅርሺ የእትየ ኣለኹ። 7,000 ከእቱ ይኽእል እየ ክብል ይኽእል እየ። ምክንያቱ ክተዓፃፀፍ ኣለኒ ቁሩብ ነቲ ሃይ ሊሚት ንክረክብ እንድሕር ኮይኑ። So at least ኣነ ገንዘበይ ብ15 ፐርሰንት ይምለስ እንድሕር ኣልዩ at least ናይ 2 ሚልዮን ክህልወኒ ይኽእል ማለት እዩ። እዚ ግን ክብል ከለኹ ግን ክብገስ ከለኹ 30,000፣ ኣብ ዓመት ከዓ 7,000፣ 7,000፣ 7,000 ን25 ዓመት እየ ከይደ ዘለኹ። ኣዋፊረ ኣለኹ 25 years። እዚ ንክንደይ ዓመት ከድካ እዩ እዚ ኣሕዋት? ሶሪ፣ እዚ ንክንደይ ዓመት ከድካ እዩ? እዚ ከዓ ወዲ ክንደይ ዓመት ጀሚርካ እዩ? እዚ ከዓ ወዲ ክንደይ ዓመት ጡረታ ትወፅእ እዩ? እዚ ከዓ እትረኽቦ ገንዘብ እዩ። I don't know ገሊፀ ዶ ገለፅኩና መጀመርያ ማለት እዩ። So you are 19, my friend. You are 20, my friend. So what are you gonna do? It's on you. So እዚ technically you can play. ነቲ ወዲ 30 ዓመት ክንታይ ክኾኖ ይኽእል እዩ? እንድሕር ከምዚኣ ጌልና ተን ገንዘቡ እንድሕር ወሲኽናዮ ፍሉጥ እዩ። ነቲ 18 ሚልዮን ረኺቡ ዘሎ 15 ኣይተርክቦን ኢኻ። ርኣይ፣ ዋላ ወስ ገንዘብካ ወስኸሉ still you are 10 ሚልዮን ኢኻ ዘለኻ። So ኣነ ዘይምፍላጠይ ዘይምምሃረይ ጥራይ ዘይኮንኩስ በቃ እቲ ዕድላት ክረኽበሉ ዝግብኣኒ ንእሰይ እንድሕር ጀሚረዮ ካይተሃወኩ ካይተሻቐኹ ከምዚ ክህልወኒ ምኽኣለ። So to be said, as ንሕና ከም ሓበሻ, are you doing this? Are we planning this? ዝተፈላለየ ዓይነት መልሲ እዚ እዚታት በቃ ማዕረ ክንደይ እቲ ናይ ዕድመ እቲ ናይ ዘለና ጸጋስ እዳዝሚር ሃብታም ኩን ይሃልወካ ገለመለ ኣይኮነን እቲ ሕቶ። እቲ ናትካ ታይም እቲ ግዜ the more you go እቲ compound interest the more you got richer። ኣቐዲምካ እንተትጅምሮ ነርካ ብዙሕ መጸካ። ስለዚ ኣቐዲምካ እንተዘይጀሚርካዮ ከዓ ሕጂ እውን ክትጅምሮ ትኽእል ኢኻ። ነየናይ ግን ሊሚትካ ክቕነስ ይኽእል ማለት እዩ። So ንሳ እያ ኣብ ናይ ጽባሕ ካይትተርፉ። ጽባሕ ክኢላ ናይ ቢዝነስ ዝሸይጥ እዩ። ሰለስተ ነገር ይሸይጥ ሰብ እዚ። ቢዝነስ ይሸይጥ፣ ሪል እስቴት ይሸይጥ፣ ገዛውቲ ማለት ሪል እስቴት ክብል ከለኹ ኮመርሻል ካልእ ካልእ ማለት እዩ። ገዛውቲ ይሸይጥ ይልውጥ። So ክኢላ ብዙሕ ዓመታት ዝገበረ ተመክሮ ዘለዎ እዩ። As ብሮከር እዩ። ጽባሕ ኢንተርቪው ክህልወና እዩ ምስኡ። ጽባሕ ከመይ ጌርኩም ቢዝነስ ክትገዝኡ ትኽእሉ፣ ከመይ ጌርኩም ሎን ክትወስዱ ትኽእሉ፣ ናበይ ከይድኩም ከተምፅኡ ትኽእሉ እያ እታ ኣርእስቲ። So he's way experted. So ጽባሕ ክገልጸልና እዩ። ጽባሕ ሓደራ። So this is how ምናልባት እቲ I guess ፓወርፖይንት ኣይረአን ነይሩ መስለኒ፣ እቲ ናይ ዓንተቦ ፓወርፖይንት ናይ መጀመርያ፣ ግን somehow እቲ ኮንሰፕት ይርዳእኩም ክሳብ ዝኾነ ጸገም ኣይኮነን። ካልኩሌሽን ከዓ ብዙሕ ኣይነበረን ናብኡ። So that is how it is. ዝኾነ ሕቶ እንተልዩ ክንማላእ፣ ከምኡ እንድሕር ኮይኑ ክንገድፈኩም። Alright, any question? ስለዚ ንኡስካ ምጅማር is the best ማለት እዩ። ዝኾነ ሕቶ ክንጽበ፣ ዝኾነ ሕቶ ተልዩ? Yeah, oh, ቢትኮይን 44 እያ ዘላ? I don't know. Okay, probably yes. Okay. Yeah, thank you. So yeah, market is good now, especially Doing great. Welcome to Bish. Okay. So ዝኾነ ሕቶ እንድሕር ኣልዩ ክንምልስ፣ እንተዘየልዩ ክንገድፈኩም፣ ፅባሕ የራኽበና። Thanks guys. Thank you. Thank you. Thank you. Love you as you all. Bye bye.